Thank you ብዙሕ መስግነካ ጳውሎስ ጽሙቕ ኣቢልካ እቲ ተራ ናይ ባህላዊ ኣፈታትሓ ሽግራት ከተርእየና ክኢልካ ማለት እዩ ምስኡ እውን ኣብቲ ምስ ዝተፈላለያ ናይ ኣፍሪቃ ሃገራት ዘሎ ኣገባብ ምስቲ ናይ ኤርትራ ኣበይ መሳሰል እቲ ንሕና እንታይ ፍልይነት ኣለዎ ተርእየና ፈቲንካ ማለት እዩ ሕጂ እቲ ካብ ኩሉ እንታይ እዩ ተራ ናይቲ ባህላዊ ኣፈታትሓ ግርጭት ነባሪ ስለ ዝኾነ ኩሉ ይኸዓ ኩሉ ሳዕ ወዲ ሰብ ዘለዎ ሕጂ እቲ ተራ ባህሊ እምበኣረይ ቅሳነት እቲ ሕብረተሰብ ቅሳነት ክረክብ ዝግበር ምንቅስቓስ ምዃኑ ኣርእኻና ብዘይ ቅሳነት ከዓ ሰላም የለ ረሃዋ የለ ኣብ ዝኾነ ቦታ ማለት እዩ ብዚ ተኣሳሲሩ እቲ ድኽመታትን ፅልዋታትን ናይ ዕርቂ ዝረኽቦ ግድሆታትን እውን ኣልዒሉልና ማለት እዩ ሓደ እምበኣረይ እንታይ እዩ እቲ ዝምድናታት ኣብ መንጎ እቲ ባህላዊ ኣገባብ ኣፈታትሓን እቲ መንግስታዊ ትካላት ኣፈታትሓን እውን ነዚ ኣነፃፂሩ ከርእየና ፈቲኑ ማለት እዩ ንሱ እንታይ እዩ ኣብቲ ኩሉ ሳዕ እቲ ዝቐውም መንግስታት ብፍላይ እውን እቶም ድሕሪ ውግእ ናፅነት ዘምፅኡ ሓይልታት ፀገማት ከም ዘለዎም ይሕብር ማለት እዩ ንሱ እንታይ እዩ ብፍላይ እቶም ኣብ ናይ ፀገም ኣተሓሳስባ ዝኽተሉ ዳርጋ ነቲ ናይ ባህላዊ ኣገባብ ኣፈታትሓ ድድግፉ ኣይኮኑ ምክንያቱ ከምዚ ንዕኦም ድቃወም ዘለዎ ኮይኑ ስለ ዝስምዖም ማለት እዩ ሕጂ ኣብቲ ናይ ኣገባብ ናይ ኣፍሪቃውያን ኣፈታትሓ እንታይ እዩ ዘርኢ ኩሉ እቲ ባህላዊ ኣፈታትሓ እቲ ቀዳምነት ነቲ ኮማዊ ጥቕሚ እዩ ዘተኩር ናብቲ ናይ ውልቀ ሰብ ኣይኮነን ሕጂ እንታይ እዩ እታ ኮም ከመይ ኢላ ብሰላም ትነብር ከመይ ኢላ ብሓባር ግልፅታ ፈቲሓ ትነብር ናብኡ ዘተኮረ እዩ ማለት እዩ ሕጂ ዋላ ኣብ ዓድና እንተኾነ እውን ኣብ ከምኡ እዩ ዘተኩር እቲ ኣፈታትሓ ምክንያቱ እታ ሕብረተሰብ እታ ማሕበረሰብ ብሰላም ክትነብር ሕጂ እቲ ዋና ትርጉሙ ዕርቂ ንምምፃእ ስለዝኾነ እንድሕር ተቐላጢፍካ ነቲ ጉዳይ ፈቲሕካዮ እውን ካብ ባእሲ ካብ ፅልዒ ዓዲ የውዕለካ እዩ ማለት እዩ ሕጂ ግን እዚ ንክህሉ ግን ጣዕሳ ክህሉ ኣለዎ ቅረብ ምባል ሰብ ክፈለጥ ኣለዎ ካሕሳ ዘድልዮ ነገር ተደኣ ኮይኑ እውን ካሕሳ ክግበር ከም ዘለዎ እውን ሓቢሩና ማለት እዩ ሕጂ ኣብ ምንታይ ኢኻ ድምርኮስ ኣብቲ ረብሓን ድልየትን ናይቶም ተባኣስቲ ከዓ ክኸውን ኣለዎ እንድሕር በቲ ባህላዊ ነገር ሽግራት ተፈቲሑ እውን ኣብ ቤት ፍርዲ መኻድን ካሊእ ክሳራታትን ኣየምፃልካን እዩ ኣብኡ ይውዳእ ማለት እዩ ሕጂ እቲ ባህላዊ ዕርቂ ንኣብነት ንኩሉ እቲ ዝረአ ገበና ድዩ ክፈትሕ ይኽእል ድዩ ንዝብል ሕቶ እውን ገለገለ ኣብነታት ኣምፅኡ ገሊኡ ንኣብነት ካብ ዓቕሚ ንላዕሊ ክኸውን ይኽእል እዩ ምክንያቱ ኣብ ናይ ውልቀ ሰባት ባእስን ኣብ ናይ እታ ጎደበኻ ባእስን ዝረአ ኣሎ ካብኡ ሓሊፉ ኣብ መንጎ ዓሌታት ዝረአ ባእሲ ኣሎ ካብኡ ሓሊፉ ሃገራዊ ዝኾነ ባእስን ናይ ጉርብትና ባእሲ ሃገር ኣብ ልዕሊ ሃገር ዝረአ ተኣሽሙሎ ሕጂ ኣብኡ እቲ ኣፈታትሓ ናይቲ ባህላዊ ሽግር ክፈትሖ ይኽእል ድዩ ኣሎ ድዩ ክንጥቀመሉ ድኽእል ዝብል ሕቶታት ኣልዒሉ ማለት እዩ ሕጂ መብዛሕትኡ ግዜ እቲ ባህላዊ ኣፈታትሓ ሽግር እውን እቶም ዓረቕቲ ዓበይቲ ዓዲ ኮይኖም ደቂ ተባዕትዮ ዘብልዎ ማለት እዩ ሓንቲ ዝሐጎሰትን ግን ጳውሎስ ዘምፃኻያ ኣብነት እዛ ናይ ኦሮሞ እያ ኣነስ ኦሮሞ ተትኸውን እውን ኢለ ሓንሳእስኸም ክትልኮ ኣለካ እቲ ተራ ናይ ደቂ ኣንስትዮ ኣብቲ ሕብረተሰብ ማዕረ ክንደይ ዓብ ምዃኑ እተን ደቂ ኣንስትዮ ሲ ከም ቅዱሳት ባእታታት ኮይነን ሲ ከምዚ ክጋግያ ዘይክእላ እውን ዓይነት ኮይኑ እዩ ተሰሚዕኒ ስለዚ ኣካል ናይቲ ዕርቂ ኣብ ዝካየደሉ እዋን እሳተፋ እየን ማለት እዩ
I hope أزغى أبانا كنعبد مالتيو حجي أفتي بهلاوي عرقي منفساوي قد ኣለዎ ድዩ ንዝብል እውን ንኣብነት ናይ ሸርዕያ ኣብ ሃገርና ዘሎ ናይ ኣፈታትሓ ጉዳይ ኣብ ከባቢና እውን እዚ ናይ ቃል ቤት ፍርዲ ዝበሃል ነገር ኣሎ ስለዚ እቲ ሃይማኖታዊ መንፈሳዊ ነገራት እውን ይተኣታቶ እዩ ምስቲ ናይ ኣፈታትሓ ናይቲ ባህላዊ ሽግር ሕጂ እቲ ዘመናዊ ደኣ ከመይ ገይሩ ይራኸብ ምዚ እንታይ ይራኸቦም እንታይ ይፈላለዮም ዝብል መብዛሕትኡ ኩሉ ግዜ እንታይ ንርኢ ኣለና قوامات ኣሎ ንሱ ከፋገር قوام ተقوم ሕጂ ኣብቲ قوام ኩላቶም እቲ ነቲ ባህላዊ ኣፈታትሓ ተቐቢሎም ከም ዝኣምንሉ የርእየካ ማለት እዩ ኣብ ናይ ኤርትራ እውን እንተኾነ ናይ 97 ዝተገብረ قوام ከምኡ ዓይነት እቲ ናይ ባህሊ ቅቡል ምዃኑ ድሓር እውን ኣብቲ ተሳትፎ ናይቶም ሕጊ ዝፈልጡ ካብ ኩሉ ሕብረተሰብ ደቂ ኣንስትዮ ይኹን ካልእ እውን ኣሳቲፉሉ ዝበሃል እንተኣሽሙ ኣሎ ስለዚ ኣብቲ قوام ግን እቲ ሽግር قوام ሃልዩ ግን ነቲ قوام ክትርጉም ዝኽእል መስርሕ እንተዘይሃልዩ ግን ኣብ ግብሪ ክትርጉም ሽግር እዩ ዝኸውን ሕጂ እቲ ጉድለታትን ብድሆታትን እቲ ብድሆታትን በኣር እንታይ እዩ ሓደ እቲ ፖለቲካዊ ኢድ ምትእትታው እዩ እቶም እቲ መንግስቲ ኢዱ እትዩ ናብቲ ሕብረተሰብ ከመይ ክውስኑ ኣለዎም ሽማግለታት ሓደ ግዜ ባዕሉ ኣፍሪሱ ክንዲ ተኣገባብ ዝኸይድ ዝነበረ ብቲ ልምድን ባህልን ሓደሽቲ ኣፍሽንታት እንዳምፀአ ኣብቲ ኢድ ምትእትታው እሱ ከም ሓደ ብድሆ እዩ ንኣብነት ዓበይቲ ነገራት ከኣኒ ናይ ክፈትሕሉ ዝኽእሉ ንኣብነት ውልቀ ሰብ ኣብቲ ኣፈታትሓ ናይቲ ባህላዊ እንተኣሽሙ የብሉን ብዙሕ ግደ የብሉን ሕጂ እቲ ዘመናዊ ኣፈታትሓ ተርኢና ገለ ኣብ ተስታይ ግን እንታይ ድብል ንውልቃውነት ግደ ዝህብ እዩ ስለዚ ኣብኡ ብድሆታት ኣሎ ንኣብነት እቲ ዓበይቲ ጉዳያት ክርከብ ከሎ ናይ ኩናት ግፍዒ ናይ ፖለቲካዊ ዘይቅሳነት ግህሰት ሰብኣዊ መሰላት ከምኒ ትሕቲ ዕድመ ወታሃደራት ዝብል ገበናት ምስቲ ኢንተርናሽናል ነገራትን ኣብኡ ዝጋጭቶ ኣሎ ገና ዘይተፈትሐ ኣሎ ማለት እዩ ሕጂ ድኽመታት ከኣለዎ ዶ እዚ እቲ ብድሆታት እዩ እቲ ድኽመታት ከኣለዎ ንዝብል ከኣነ ወቲ ብዓብኡ እቲ ናይ ውልቀ ሰብ ዝዓበየ ተራ ይወሃበን እዩ እንታይ ደኣ ናይታ ኮምዩ ማለት እዩ ንኣብነት ናይ ደቂ ኣንስትዮ መሰላት ምግሃስ ኣሎ ድሓር ፅሑፉን ስለዘየሎ ብቓል ዝውረሱ ነገራት ስለዝኾኑ እቲ ውሳነ የፀሓፍን እቶም ስልጣን ናይ ሽምግልና ዝወሃቦም እውን እቲ ናቶም ስልጣን ገደብ የብሉን ኣብ ኩሉ ኦም ኣብታ ነታ ኮም ዝምልከታ ጉዳይ ይኣቱ እቲ ገለ ፅቡቅ ኣብ ናይ ኤርትራ ኣብ ገለ ሕግታት እንታይ ኣሎ እዚ ሕጋን ዳባ ዝበሃል ኣብ ገለ ፅሑፋት ሰፊሩ ስለ ዘሎ ከም መወከሲ ክንጥቀም ንኽእል ኢና ማለት እዩ እዚ ብሓፈሽኡ ነጥብታት ይቡና ኣብ ምክታዕ ኣብ ድመፅእ ዘሎ ምናልባት ነቕርቦ ትምህርቲ እውን ከነስፍሖ ኣለና ምክንያቱ እዚ እቲ ሓፈሻዊ ርእይቶ እቲ ፀገማትን ብድሆታትን እቲ ጥቕሚ ናይቲ ተራ ባህላዊ ኣፈላልሓ ኣፈታትሓን ኣቕሪቡልና ኣሎ ጳውሎስ ሓደ ካብቲ ዝተላበዋ ካብ መወዳእታ እንታይ ነይራ ኣብ ሃገርና ለውጢ መፅእ ኣሎ ፈቲና ፀሊእና ለውጢ መፅእ ኣሎ ሕጂ ኣብቲ ሕብረተሰብና ዝተሃስዩ ገበናት ዝተፈፀሞም ኣብ ዝውሽጡ 30 ዓመት ብዙሕ ነገር ኢና ርኢና ስለዚ ዕርቂ ከዓ ናይ ግድን እዩ እቲ ሕብረተሰብ ብሰላም ክነብር በሊዑ ሰትዩ ሃፍቲሙ ማዕቢሉ ንክነብር ናይ ግድን ስለዝኾነ ዕርቂ ካብ ሕጂ ክንቀራረብ ኣለና ይብል እዚ ከዓ ናይ ኩላህና ተራ ኮይኑ ብድሕሪ ሕጂ ከመይ ነማዕብሎ ንርኢ ማለት እዩ ኣብ ርእሲኡ ድሓር ኣብቲ ናይ ክትዕ እውን ርእይቶ ዘለዎ ሰብ ከነብስሎ ንኽእል ኢና እዚ ተሓፈሻዊ ኣቀራርባ እዩ ነይሩ ሕጂ ኣማኒኤል ከም ዲስካሳንት ኮይኑ ቀሪቡ ስለ ዘሎ ከዓ ናቱ
رئيتو كأولنا إنه أمان نباخه يغني لي هفتي مبرات منافسي حاو باولوس زغربو أرستي أبو كم ديسكاسانت خبر سلو محتاجكم متعمي يغني لي أزيو سفي حرستيو خمتي باولوس دولو أبتي مبزحتو نسو زبلون يسامع معي ننتعشمو نكريون كله ذا صراحة زي دحري مهابكم مسرع أخوه ده دحر زي آسي حانتي مساعة خيد أرستي كتدل مغانا إلى مالتي اتي كاستمري لو أب إريترا زلون مودرن لون أب إريترانس بخمة إيتاش متعدل لون مغنياتو at the end of the day حادة home grown solution كنقبر نتعركز بهالسي نزخلتيو أمراعينا هنسرح ندحرو خينا سي كتسرح الله زلوا خويني الرأي نزي أبو المتأتوا أبزنا يحجي ناي حاو باولوس استزاربو تمركيسة نزان رئيتات تعزز ذا زلواني كوم اون خملا اللون زبلان تاش متات قرب كفتني أب إيرتران دحرينا وتي ترى ناي بهلاوي تكالاتنا أزي عزوزي انتاي مالتي مجمريا كابئي خميدي خمتيو كسمرو لدلي أما تاتا نايزي دحر رئينايو كابشحن تشعاتن كابشحن think let me see كاب بجزية ناي انتا شو مسي دارجا شحن 400 تسعن كلتين يتمجمريا هلاوي ناتو استرخيبو زلو مالتي كاب شحن 940 كلتين مجمريا استتصعفه بجزية ناي هاسي اسكندر استتصعفه صحفات الله خاو تحيزو تمزجبت عشمتات الله مالتي ግን ከምቲ ሓው ጳውሎስ ዝበሎ ስጋዕ ብግዜ ጥልያን ንመጽእ መግዛእቲ ጥልያን ክሳዕ ዝመጽእ ካብ ኣፍ ናብ ኣፍ ካብ ወለዶ ናብ ወለዶ ብኣፍኣዊ ክሰግር ጸኒሑ ማለት እዩ ኣብዚ ሕጂ ክንሪኦም ከለና ግና ሕጂ ብግዜ ጥልያን ብግዜ መግዛእቲ ብግዜ ናይ እንግሊዝ እናተባህለ ብግዜ ፌደሬሽን ብግዜ ናይ ሃይለ ስላሴ ድሕሪ ናጽነት እናበልና ኩሉ ክንሪኦ ንኽእል ኢና ስለዚ ካብቲ መጀመርያ ክጅመሮ ክምዝገበሉ ዝጀመረ ካብ 1910 ንድሓር እዩ ስለዚ እንድሕር ርኢናዮ እንታይ ኣለና ኢልና ኣብ ስቶክ ክንወስድ እንድሕር ኮይና 17 ደብተር ኣሎ ዝተመዝገበ ማለት እዩ ገና ከዓ 4 ደብተር ከዓ ዘይተመዝገበ ካብ ኣፍ ንኣፍ ዝኸይድ ኣሎ እዚታት ሕጂ ኣብ ኩሉ ሜዳታት ናይ ህይወት ናይቲ ሕብረተሰብ ዝኸይድ ኣብቲ ሕብረተሰብ ክንከይድ ከለና እንታይ እዩ ሕብረተሰብ ኤርትራ ኮማዊ ሕብረተሰብ እዚ ኮማዊ ሕብረተሰብ እዚ ስታቲክ ኣይኮነን ቋሚ ኣይኮነን በብግዚኡ እናማዕበለ ዝኸይድ ንኣብነት ኣብ ሕጊ እንዳባ ኣብ ዘዛረብ ኩሉ ማለት እዩ ምስቶም ዓበይቲ ዓዲ ኣብ ነፍሲ ወከፍ 2 ዓመት 3 ዓመት ንቕይሮ ኢሎም ሕጂ ዋ እንታይ ማለት ኮይኑ ኣብ 2 ዓመት 3 ዓመት ከመይ ይኽየር ወቅድም ዘይረኣናዮ ነገራት ንርኢ እሞ ነመሓይሾ ኣመሓይሽና ከዓኒ ንታሽምታት ንገብሮ እስከ ሓንቲ ኣብነት ሃቡኒ ኢሎም ኣብዚ ናይ ቀደም ሕጊ እንዳባ ሕጂ ብበትሪ ገይሩ ዝሃረመ እዩ ብጥርሙዝ ገይሩ እንተሃሪሞ እንታይ ይኹን ምክንያቱ ጥርሙዝ ኣይነበረን ቀደም ሕጂ ከምኡ ዓይነት ዝኣመሰለሲ ምምሕያሽ እናገበርና ድሓር ኣብቲ ሕግታትና እናእተና ኢና ንኸይድ ሕጂ እተን ኩለን ሕግታት እንድሕር ክንሪአን ኮይና ንሓዊ ዮሃንስ ገይርዎ ዘሎ ኣስተዋፅኦ ከመስግኖ ይደሊ ሕጊ እንዳባ ኣብዛ ናይ ሲኔትና ኣላ 556 ገጽ ዘለዋ እያ ናይ ተን 9 ዝተፈላለያ ከዓ ኣስፈቲረን ኣለዋ ገና ደይሰፍራ እውን ኣለዋ ንኣብነት ናይ ዞም ናይ ሳሆ ናይ ደንከ ናይ ገለ ዝበሃላ ስለዚ ገለ ዝተረፈ ኣለዋ ንሳውን ድሕር ተረኺቡ ኣብቲ ቅድሚት እኳ ሓንቲ ሪአ ነይረ ናይዞም ናይ ከባቢ ባርካ ዘሎ ወሲኽካ ኣለኻ ግን ተን 17 ሲ መእተዊና ስለ ዝኾና ምርኣየን ነተን 17 ሕግታት ርኢና ክንርኢ ከለና ማይኖር ዝኾነ ፍልልያት እዩ ዘለዎ ነበር ኩለን ተመሳሳሊ እየን ምናልባሽ 8 ፈርጊ ይብል ኣብቲ ሓደ ፈርጊ ማለት ነፀላ ክዳን ትኽደኖ እዩ ናኖ ኣብ ክንዲ 8 ፈርጊ ከዓ 7 ይብል 6 ይብል
ኣብቲ ቁፅርታት ጥራሕ ይፈላለን በሪ ኣብቲ ተሓሓዛ ናይ ፈታታሓ ናይቲ ግርጭት ኩሉ ግዜ ተመሳሳላይ ሕጊ ናይ ሎጎ ጨዋ ንድሕሪ እንድሕሪ ኮይና ወይ ከዓ ሕጊ ናይ ካርኔሽን ክርኢ እንድሕሪ ኮይና ወይ ከዓ ሕጊ ናይ ኣድግና ተገለባ ወይ ከዓ ሕጊ ናይ ባሮለዲ ገለ ዝበሃል ናይ ሳሆ ትርኢ እንድሕሪ ኮይና ተመሳሳላይ ኣብኡ ኣሎ ሙሉእ እዚታት ስለዚ ኮማዊ እዩ ሕጂ ኣነ ናብ ምንታይ ታሽሙ ክገብር ዝደሊ ዘለኹ ዝያዳ ታሽሙታት ክገብራ ዝደሊ ብመሰረቱ እቲ ናህና ኣሰራርሓ ኢንዲቪድዋል ሶሳይቲ ኣይኮነን እቲ ሞደርን ወርልድ ኢንዲቪድዋል ሶሳይቲ ስለዚ እዚ ከይሰማማዕ ምኽኣሉ ሲ ባህርያዊ እዩ ከመይ ጌርና ከነመራዕዎ ስራሕቲ እዩ ማለት እዩ ሓንቲ ንእሽተይ ኣብነት ሂበ ጠጠው ክብል ንግርማይ ዕድል ክህቦ ልዕሊ 22 ዓመት ኣብ ምጥያስ ሰሪሐ ኣለኹ ነቲ ምጥያስ ነቲ ተጋዳላይ ኣብቲ ሕብረተሰብ ክንመልሶ ከለና ብናይ ዌስተርን ኣረኣእያና ረኣይና ኢና ንሪኦ ነርና ከም ሓደ ፕራክቲሽነር ተመሊሰ ክሪኦን ከለኹ እዚ ጌጋ እዩ ኣብ ሕብረተሰብ ክትርኢ እንድሕሪ ኮይንካ ናይ ኣፍሪካ ሕብረተሰብ ክትርኢ እንድሕሪ ኮይንካ ኤክስተንድድ ፋሚሊ እቲ ሕብረተሰብ ነቲ ዝወፅእ ዘሎ ዜጋ ናብቲ ሜይንስትሪም ከእትዎ ዝኽእል ንሕና ግና ኢንዲቪድዋል ኢና ንሕግዞ ነርና and it failed no wonder ስለዚ ገለገለ ካብኡ ተማሂርና ከመይ ጌርና ክነማርዕዎ ንኽእል እዚ ክሕሰበሉ ኣለዎ ካልእ ከም ኣብነት እንድሕር ወሲድካ ሓደ ቆልዓሲ ወዲታ ኣቦና ኣደን ኣይኮነን ኣብ ሕብረተሰብና ቆልዓ ናይ ኩሉ እዩ ብዓይኒ ናይ ሕብረተሰብ እናተሃንፀ እዩ ዜጋ ዝኸውን እቲ ሕብረተሰብ እንድሕሪ ኣይትግበር ኢልዎ ደጋጊሙ ኣብቲ ሕብረተሰብ ኣነዋሪ ዝገበረ ስራሕ እንድሕር ኮይኑ እቲ ሕብረተሰብ እኮ ነቲ ውልቀ ሰብ እውን ባኒሽ ከም ዝገብር ገብሮ እዩ ዓዲ ገዲፍካ ኺድ ይብሎ እዩ ንድሕሪት ከይጠመትካ ውፃእ ዝበሃሉ ኣለዉ ገበነኛታት ዝኾኑ ንድሕሪት እንድሕሪ ተጠሚቱ ብጭማራን ብኩናትን ንቀትልዎ ማለት እዩ ስለዚ እቲ ናይቲ ኣባታዊ ባህላዊ ኣሰራርሓና እንታይ ክፈጥር ዝደሊ ኩሉ ግዜ ዊን ዊን ሲትዌሽን ይክፈጥር ዝደሊ እዚ ሕጂ ኣብ ዌስተርን ወርልድ ዊን ዊን ሲትዌሽን ዝበሃል ሲ ኣቦታትና ሂወቶም ሙሉእ ክሰርሕሉ ፀንሑ እዩ ኣብ ባይቶ እንድሕሪ መፂእካ ኩሉ ግዜ ኣብታ ባይቶ ኣተዓራቂ ዝኾነ ንኩሉ ከስርሕ ዝኽእል ምክንያቱ ኮንቲኒዊቲ ክህልዎ ቀፃልነት ክህልዎ እንድሕሪ ኮይኑ እታ ባይቶ እያ ኣብታ ባይቶ ኩሉ ግዜ ንኩሉ ክትእንግዳ ትፍትን እታ ባይቶ ንኩሉ ሓደ ዓይነት መሰል እዩ ዘለዎ ኣብ ዝመፅእ ዝበደለን ዝተበደለን ሓሳብ የፍስስ ብኡ መሰረት ከዓ ሽምግልና ይግበረሉ ጠቀብል ግርማይ عدل هيوك يلا دي قرماي الله في بلادنا الآن طبعا هذا هو الموضوع الذي تناوله الأخ باولوس هو موضوع كبير واتفق ما ذكره وما ذهب إليه كله ولكن يعني في هذا الموضوع أحب أن أضيف شيء واحد كمتداخل في معه أريد أن أطرح التوفيق ما بين القوانين العرفية والقوانين الحكومية والقوانين الحديثة ولكن قبل ما أن أدخل في هذا الموضوع أحب أن أذكر كيف جاءت القوانين العرفية أو متى بدأت القوانين العرفية. القوانين العرفية بدأت منذ القرن الرابع عشر تقريبا ابتداء من في وقت الذي كان فيه الملك اسكندر حتى دخول الإيطاليين ولكن يعني من ذلك الوقت ولكن حتى دخول الإيطاليين كانت تتنقل هذه القوانين شفهيا من جيل إلى جيل ولكن اليوم لدينا في إريتريا حوالي 17 يعني قوانين مكتوبة وآخر غير مكتوبة ولكن الغير مكتوبة هي ليس كثيرة وأيضا الأخ يوهنس كان طبعا طرحها في غرفة سنيتنا وأضاف عليها أيضا بعض القوانين المكتوبة. الشيء اللي يفضل القليل منه هو على سبيل المثال قوانين عرفية للساهو وللعفر فبصفة عامة نقدر نقول إنه كل يعني معظمها هي مكتوبة ولكن هذه القوانين يعني لا توجد فرق كثير فيما بينها
الفوارق التي توجد فيما بينها هي فوارق بسيطة جدا، ويمكن قد لا تكون تذكر بأنه في فرق ما بين كتاب أو قوانين عرفية لمنطقة معينة إلى منطقة أخرى. الفارق هو بسيط. أيضا ما أحب أن أذكره هنا، مجتمعنا هو يعني ليس هو مجتمع يعني جماعي، أو هي مجتمع لأسر ممتدة، فليس كما في الغرب، ليس هو مجتمع فردي ينظر إلى المجتمع أكثر مما ينظر إلى الفرد. أيضا الفرد هو يكون يعني دائما تحت سيطرة أو تحت رعاية أو تحت كفالة المجتمع، فإذا الفرد أيضا تكررت اخطاءاته أحيانا قد يطرد من المجتمع. إذن أيضا اليوم أن نحن نرى حل المشاكل في الغرب بما يعرف بالحل، يعني ليس الحل الصفري بل إنما الحل التوافقي اللي هو وين وين. فبالتالي هذا في مجتمعنا أيضا كثير من هذه القوانين تنظر إلى الاشتباكات أو النزاعات التي موجودة حلها بشكل توافقي. فهذا يعني إن دل يدل أنه كان لنا أسبقية في رؤية الحل التوافقي التي ينشد إليها الغرب اليوم، أو المجتمع التي تنشد إليها المجتمعات الحديثة. واصل دكتور. طيب هجي تايتي بزعبة تمكرو ناي كالوت هاجرات حاوي وستنكيك وصل ذلو أبناء إريترا أتوكي لطرح خريئي زفتن زلقو أبناء إريترا ريو نكلنا أب حقن دابا مبزحت وبزي خلو قدوز دليو زخونا كم تقدم بلو زتزربه بحاو باولوس حبرتسب زي قريتشت አይነብርኝ قريتشت እንድሕር ዘየሊ ሕብረተሰብ የለን ማለት እዩ። እንታይ ዳ ነቲ قريتشت ከመይ ጌርና ኢና ክነማእዝኖ ዘለና ኣብ ምምእዛን ናይቲ قريتشت ኢና ነተኩር ኩሉ ግዜ። ናብ ኤርትራ ከዓ ልክዕ ኣብ ኩሉ ዓለም ብዘይ قريتشت ክነብር ኣይክእልን። ሕጂ ኣብነታት ክጠቅስ ኣብ ሓደ ዓዲ ዘይ ምስማዕ ብመሬት ክኸውን ይኽእል፣ دفيكان دفيكا أبجرات كخون خيل نايت إساء كخون خيل لا يزخون نجار بأس كخون كله أب بايتو يورد أب بايتو مسورة ده أماني المسيوهان نسن بحر ده تسمعوا ويتزتوها بأبتزرر بحري زي مسمع ترائيو تي دانيا انتاي جبر حراي بلوحوات ندق سلايو انتاي مالتي ندق سلا مالت مقلال زبها لما تصدحوا مالتي انتاي مالتي مقلال نيوهانس مني زقربه مقربناتو نمني يسمع منيو مسؤول تايشو زياده زمدنا زلو نيوهانس مو ጨፈና አለው مو ጨፈና በል رخبو إخا أنا أمانيال كمنيو مقربو زياده خسمعو زخل مس مبرات صبو زمدنا لهم ما مبرات معرخ بيو انت ايم كغورو زدلي زلو زي مستفق على متن اتعراق زخونه نغراتي كمزي ناي معرباو عالم زتعوته كله يوسدو ايكونن ويكا زنچع يوسدو ايكونن انتاي دا كنبرو ስለዘለዎም ተማላሊኦም ተጋማሚሎም ክኾዱ ስለዘለዎም ኩሉ ዝግበር ኣብቲ ኮማዊ ሕብረተሰብ እናተ ታይሽ ዝኸይድ እናተማላለይ ዝኸይድ ካለ ኣብነት ክብ ንኣብነት ሰብ ይቅተል ሓው ኣቀድም ኣቢሉ حاوي شفنا بتني مجمع خفت كله زي أب إريترا زلوا حجسي بتنا يقرأ لو زولنا يخيد الله مخنياته سقع عليه سقع حجي سب تقاتلو أب تخبابي معرفش زجورو لسي اتي تاشمي اتي كوماوي ويكاتي اتي عدتات دلو يفتحوا أبنت خذب أب زاجر أب زحلة ثلاثة عامات سب تقاتلو تقداي مجمريا عبت فردي تخفيتو معلبخ غبرلو ايتخالن دحرو خافتو بيت فردوصيوم نافتو كوماوي سديدومو افتو معلبي تغبرلن ام مچرشا غن افتا عدي معلاتن فتحمو مالتي انت ام يغيرو ملسيلنا هنرن كلنا حجي غارن غوالن تباهلني رعتي باولوس منتن كفابيلو نيرو اتاغوال نتي منقص دميات بحال توهاب مالتي
እዚ ብታሽሙ ክረአ ይብልን ከምዚ ጓል ትሽየጥ ኣላ ወይ ገለ ዓለት ኣይኮነን ድሕርኡ ኣለዎ እታ ጓል ኣዝያ እዮም ክከናኸንዋ ዘለዎ ምክንያቱ ንሳ ተውፅኦም ናታ ትወልዶም ቆልዑ ደቂ እምነቲ ሕብረተሰብ መላግቦ ኮይኖም ኮንጉሉ ኮይኖም ዝሕዝዎ ማለት እዩ ስለዚ እታ ጓል ምስ መፀት ትንክፍ ከብላ ይክእልን እዩ ዝኾነ ነገር ኣብ ልዕሊ ሓደጋ እንድሕር መፅኡ ተኣሽሙ ኣለዉ ዝሓትሉ ኣለዉ ሰባት ኣለዉ ንኣ እንታይ ሽታ ዝገብሩ ተበዲለ እንድሕር ኢላ ከዓ ብዓብዪ ዝረአ ኣብቲ ሕብረተሰብ ሓደ ንሱ እዩ እቲ ካልኣይ ከዓ ጋር ነብሲ ክንፈልጦ ዘለና ጋር ነብሲ ሕጂ ክንርኢ ከለና ከመይ ገይሩ ጋር ነብሲ ዝኽፈል ንኣብነት ሓዊ ዕቁባይ ኣብ ዓዲ ሃሎ 10,000 ከዓ ተባሂልዎ ነቲ ጋር ነብሲ ክኸፍላ ክእል እዩ ንሱ ሕብረተሰብ ኣይቅበሎን ብምሉኦም መቕርብ ከፍሉ ኣለዉ ብምሉእ መቕረብ እዩ ዝፅብፀብ ወዲ ክስቶ ኢሎም ብምሉእ እዚ ኣብ ኤርትራ ኣዝዩ ታሽሚ ጉሉ ናይቲ ሕብረተሰብ እዩ ወለዶ ሕጂ ኣነ ዝከረኒ ኣብ ሰራየሲ ንባርካ ዘለው ሰብ ሰዲዶም ጋራ ካፍሉና ኢሎም ንናይጀርያ ዘለው ሰባት ሓቲቶም ጋራ ካፍሉና ኢሎም እንታይ ማለት እዩ ሶሻል ፕሬዠር ኢኻ ትፈጥር ዘለካ ኣብቲ ዝመፅእ ዘሎ ስለዚ እቲ ጋር ነብሲ ሲ ብዓይኒ ናይ ታሽታት ክንሪኦ ይብልና ነቲ ፍራክቸር ዝኾነ ሶሳይቲ እቲ ሶሻል ፕሬዠር ቢተር ኣለዎ ምክንያቱ ከምኡ ዓይነት ስለ ዝገብሩ እዮም ከዓ ነቲ ፍታሕ ምስ ተገብረ ሓንሳብ ፍታሕ ምስ ተገብረ ብድሕሪኡ ዘይቅፅል ስለዚ እቲ እዚ ባህላዊ ወይ ከዓ ንብሎ ዘለና ናህና ኣሰራርሓ ካብ መሰረቱ እቲ ባህላዊ ኣሰራርሓና እንታይ እዩ ናብ ሕነ ምፍዳይ ንኸይትኸይድ ኣብ ኤርትራ ንሪኦ ግርጭታት ካብ ምንታይ ዝመፀ ኢልና ከዓ ክንርኢ ኣገዳስ መስለኒ ኣብቲ መፅእ ክፅላ እየ ከፅል ግርማ طبعا تجارب دول أخرى أو تجارب دول أفريقية تناولها الأخ بابلوس فأنا سوف لا أنظر إلى هذه المسألة أنه هو أساب فيها وسوف أركز في إريتريا الذي يعني في إريتريا طبعا دائما في مسألة حل النزاعات هي ترتكز إلى إزالة المشكلة من جذورها. طبعا النزاعات موجودة في المجتمعات إذا كان في المجتمع لابد أن تكون هناك نزاعات لا يمكن أن تكون مجتمعات خالية من النزاعات تكون نزاعات في الأرض نزاعات في جرائم قتل نزاعات في مزارع وكل هذه النزاعات عندما تحصل طبعا تقدم إلى مجلس القرية والمجلس القرية طبعا إذا لم يتوفق في حلها يقوم بالنظر إلى هذه المشكلة لحل هذه المشكلة بطريقة أخرى التي هي يحاول أن يؤسس إلى محضر خير من جماعات وهذه الجماعات طبعا يعني تقدم إليهم هذه النزاع والقضية وطبعا هذه تبدأ أولا أنه الطرفين منهم من المجتمع الذي يؤثر على الطرف والطرف الآخر فتسمى أشخاص وثم هذه الأشخاص تقوم بالتأثير على على الطرفين المتنازعين ويتم حلها بهذه الطريقة. فكثير من مشاكل من هذه الأنواع تم تقديمها إلى المحاكم على سبيل المثال كانت حصلت نزاعات في منطقة زاغر فأرسلت إلى المحكمة لم تحلها ثم عادت إلى القرية وتم حلها في القرية. طبعا في القرية أو في المجتمع عبر القوانين العرفية تحل المسألة عن طريق يعني التساهل أو أيضا ودفع التعويض أو الدية. ففي هذه الأثناء طبعا تحل القضية نهائيا لأنه
طبعا البت أو السهر يعني التساهر هو كبير جدا، فلا يمكن بعد أن يساهروا أن يعتدوا على بعضهم البعض. هذه واحدة. الشيء الثاني طبعا التعويض المالي يكون لا يدفعه الشخص الذي ارتكب الجريمة، بل تساهم في دفعه كل الأنساب أو من لهم علاقة عرقية مع الجاني، لأنه إذا حتى تتعدى ممكن يعني المنطقة التي تمت فيها الجريمة الجنائية أو جريمة القتل، وتذهب إلى إذا كانت تمت في المرتفعات إلى المنخفضات إلى بركة وإلى الساحل، حتى ممكن تتعدى إريتريا، والكل يساهم فيها. ليس لأنه الجاني ليس لديه إمكانية لدفع هذه التعويض المالي، لكن يجب أن تساهم فيه كل أنساب هذا الطرف أو هذا الجاني، حتى تكون لها وزن اجتماعي، وأيضا يعني بهذه الطريقة تحل القضية. والهدف من إعطاء من المساهمة للأقارب كل من له علاقة مع الجاني، هذا الهدف منه هو أولا أن يعطي وزن اجتماعي. الشيء الثاني حتى لا تتكرر ويكون ثأر فيما بيناتهم، وبهذه الطريقة تكون أنهوا القضية لا فيها ثأر ولا يمكن أن المقتول يعني عائلة المقتول أيضا أن يقوموا بقتل آخر حتى يأخذوا ثأرهم. فهذه الطريقة هي طريقة التي يتم حل القضايا المختلفة في إريتريا، سواء كانت نزاع أرض حتى نزاع القتل وأشياء أخرى من هذا القبيل. حراي صبغتي حجي انت سلامنتايو زي ባህላዊ ልምድታትና ኣብ ሕብረተሰብ ስጋዕ ሕጂ ሪዞኔት ትገብር ስለምንታይ ተቐባልነት ዘለዎ ኢልና ቅርብ ኢልና ኣብ ንምርምረሉ ሓደ ነገር ንዕዘብ። እዚ ሕጊ እንዳባ ክፅረብ እንከሎ ብኸመይ እዩ ተፀሪቡ ማለት መጀመርያ ብውክልና ዓዲ ወከልታ ትሰድድ ማለት እዩ ወይ ብተሰማዕነት ዘለዎም ሰባት ርዝነት ዘለዎም ሰባት ወይ እውን ኣብቲ ድሕሪ ባይታ ናይ ሕጊ ናይ ምፅራብ ዘለዎም ሰባት ገይራ እያ ትገብር። እታ ልዕሊ ኩሉ ዝገረመትኒ ነገር እንተልያ ኮይና እዚኣ ግና ናብቲ ቦታት ዝኸዱ ሰባት ኣዝዮም እንታይ ሽሙ ከጋግዝ ዝኽእል ነገራት ክወስዱ ከም ዘይብሎም ኣብቲ ዝእከብሉ ግዜ ሲ ብዘይካ ቆሎን ማይን ካልኣይ ይጥቀሙን እዮም መስተ የለ ካልእ የለ። ስለዚ ክሳዕ ክንደይ ርዝነት ሂቦም ግዜ ወሲዶም ተኻቲዖም እዮም ዝገብሩ። ምስ ተገብረ ከማን ገለ ፀገማት ኣብ ዝህልወሉ እዋን እውን ተጋጊና ኢሉውን ዝገበርዎ ከም ኣብነት ናይ ራእሲ ተሰማ ክነምፅእ ንኽእል ሓንቲ ካብተን ኣብ ኣድግና ተገለባ ዘለዋ ዓድታት ኣብቲ ዝተገብረ ኣኼባ ስለ ዘይተሳተፈት ኣብ መጨረሻ እቲ ሕጊ መጨረሻ ምስ ተፀርበ እሞን ይህለ እዚ ሕግና እዩ ምስለ ሕጉኹም ኢሎሞ ታሽ ዓዲ ሕጂ ጠፊኣትንላ ሕጉኹም እዩ ንእሽተይ ዓዲ እያ ድሓር ስለምንታይ ተባሂሎም ምስሓተ ኣይተሳተፍና ንሕና ዝሓተተና ሰብ የለን ወላ ሓደ ሰብ እንድሕር ተሪፉ እንደገና ክግበር ኣለዎ ተባሂሎም ንሳቶም ዘለውዎ መፅኡ። ስለዚ እቲ ኣመሰራርታ ናይቲ ሕጊ እንዳባሲ ኣዝዩ ታሽታት እዚ ሕጂ ናይ ሓደ ኣብነት ኢና ንህብ ዘለና እምበር ናይ ካልኦት እውን መፅናዕቲ ምስ ገበርካሉ ብዙሕ ነገራት ክንመሃረሉ ዝያዳ ክነዕምቆ ክነስፋሓሉ ዝኽእል ነገራት እውን ኣለዎ እዩ። ኣብታ ናይ ሓው ጳውሎስ ዝበላ ክውስኸላ ደሊ እዚ ስርዓት ሕጂ ናይ ታሽሙ እዩ ናይ ማርክስነት ፊሎዞፊ ሒዙ ዝኸይድ ስለ ዝነበረ ነቲ ትራዲሽናል ኣብ ብዙሕ ግዜ ነብሰይ ነምስማተይሲ ኣርካይክ ኣረጊት ኣይንቕበሎን ኢና። ሕጂ መርኣያ ናቱ እንድሕር ኮይንና
ንኣብነት ኣብ ሓደ ዓዲ እንድሕር ወሲድና ነብሳ ዝኽኣለት ሰልፍ ኮንቴይነር ዝኾነ ዓዲ ኢና ንርኢ ንኣብነት ዝኾነ ዓዲ እንድሕር ወሲድና እንታይ ኣለዋ ጭቃ ኣለዋ ተሓርት ብጭቃ ከዓኒ ሰለስተ ተኣሽሙታት ኣለዎም ማዕረ ሓላፍነት ዘለዎም ንነገራት ዝርእዩ እንታይ ይበሃሉ ኣቋሮ መታሮ መነባብሮ ዝበሃሉ ኣለዋ ሕጂ እዚኣተን ኣብ ኩለን ዘለዋ እየን ኣብ ሓደ ከባቢ ጥራሕ እውን ኣይኮነትን ኣብቲ ናይ ካልእ ቦታታት እውን ተኣሽሙ ክኸውን እምበሪ ነናቶም ተኣሽሙታት ኣለዎም ክመፁ ከለዎ ከዓኒ ነተን እንዳታት ነተን ገዛውቲ እንካ ዝውክሉ ከምኡ ስለ ዝኾነ ሕጂ እቲ ዝገብርዎ ንኩሎም ተኣሽሙታት ዝኸውን እዩ ዝግበር ስለዚ ነዚ ከምዚ ዓይነት እዚ ኣማዕቢልካ ዘለዎ ድኹማት ኣሕይልካ ከምታ ዓንተ ወይ ሓው ጳውሎስ ዝብሎ ዝነበረ ፋይናንሻል ፕሮብለምስ ኣለዎ ፓወር ዲቮልቭ ጌርካ ናብ ኣሃቶም ኣብ ክንዲ ምሕያል እቲ ስርዓት እንታይ ገይሩ እቲ ስርዓት ኣፍራዛን ማሳን ገይሩ ከፍርሶ ፈቲኑ እታ ዓዲ ጠፊኣ ከባቢታት ተፈጢሩ ኣብቲ ከባቢታት ከዓ እቲ ሕብረተሰብ ቆፅሊ ዘየውደቀሉ እዩ መፅዩ ማለት እዩ ስለዚ እዚ ክንሪኦ ዘለና እዩ ኣብቲ መፃኢ ከምዚ ሓው ጳውሎስ ዝበሎ ለውጢ ክመፅእ እዩ ለውጢ ክመፅእ ከሎ ግና እዚታት ክንርኦ ክእል ኣለዎ ምክንያቱ ፓወር ሃብቲ ታሽሙ ዲቮልቭ ክግበር ኣለዎ ናብ ታሕቲ ጉዳያት ናብ ላዕሊ ክኸይድ ኣይብሉን ኣብታ ዓዲ ክውዳእ ክኽእል ኣለዎ ኩሉ ነገር ንላዕሊ ኸይድካ ኣይከውንን እዩ ኣብታ ዓዲ ከምዚ ንበልና ከዓኒ ነናቶም ተኣሽሙታት ነገሩ ፒስፉል ኮኤግዚስተንስ እናፈጠረ ዝኸይድ ዝነበረ ነዚታት ከም ብሓድሽ ርኢና ድኽመታት የብሉን ኣይኮንኩን ንብሎ ኣለዉ ነቲ ድኽመታት ከመይ ጌርና ንምልኦ ከመይ ጌርና ከዓ ምስቲ ሞደርን ኣለዉ ከዓ ነማሓይሾ እቲ ዓድታት ተመክሮ ወሲድና እውን ክንገብሮ ዘለና ስራሕ ኮይኑ ይረአየና الآن طبعا لماذا حتى اليوم هذه القوانين هي مقبولة؟ هذا سؤال يطرح نفسه ويجب أن نجيب عليه. كيف؟ لأنه أولا هي مقبولة لأنه الطريقة التي تم سن هذه القوانين هي يعني طريقة جيدة جدا. وكيف تم سن هذه القوانين؟ تم من خلال إرسال ممثلين وحكماء المجتمع وأيضا تمت بعد مشاورات طويلة وأخذت وقت طويل حتى أن تصل تكون قوانين يلتزم بها الكل. فهذه الأشياء كلها أعطتها القوة للاستمرارية والقوة للالتزام بها. يمكن في طريقة سنها كانت تمثل كل الاتجاهات. على سبيل المثال في منطقة ما في حماسين طبعا سن قوانين وقالوا يعني خلاص نحن اليوم أتممنا القوانين لهذا الداحية أو لهذه المحلية وبالتالي يجب الكل أن يلتزموا وقالوا هذه هي القوانين وتموا وقرأوا القوانين أمام كل الحضور. لكن قرية صغيرة قالت إنني لا ألتزم بهذه القوانين. فلما سئلت لماذا لم تلتزموا بهذه القوانين؟ لأننا لم نمثل في سنها ولم نمثل ولم نحضر في كتابتها ولم يكن لنا ممثلين عندما كانوا يسنوا هذه القوانين. فبالتالي قالوا ارجعوا هذه القوانين إلى بداية المجلس الذي سن هذه القوانين ويجب أن يتم إشراك الكل بغض النظر عن حجمه وعن مكانته. فبالتالي يعني هذه إن دلت تدل أن هذه القوانين كانت تتم بموافقة الكل وبمشاركة الكل. هذه الأشياء التي أدت هذه القوانين قوتها وقبولها ونجاعتها في حل المشاكل التي تحصل في داخل المجتمع. أيضا في هذه القوانين طبعا كان ذكر الدكتور محرت أب شيء أهم لأنه لما سألنا القرية أو أصحاب القوانين العرفية كانوا يعني قالوا لنا أن هذه القوانين يتم مراجعتها كل سنتين. فقلنا لماذا تراجع كل سنتين؟ لأنه يعني قبل سنتين أشياء ممكن نكون لم نذكرها لأنه لم تكن موجودة واليوم تكون موجودة. فبالتالي يجب مراجعته ثم إدخال الشيء الجديد. مثلا قال إذا كان قلنا إنه من يضرب الشخص بالعصا
فيعني يجب أن يغرم بكذا مبلغ من المال أو يعاقب بهذا العقاب أو تلك العقاب. لكن بعد ذلك إنه زمان الناس كانت تتشاجر بالعصا. إذا كان اليوم قام الإنسان يعني يتشاجر بالضرب جيلي جاكيت زي ورمعاتي دلوقتي ميت بدورلنا كفلم. ولكن إذا كان استعملوا أدوات سجار أخرى حديثة لم تكن يعني موجودة من قبل، مثل الضرب بالزجاج، فبالتالي من ضرب بالزجاج يجب أن يكون ليس كما من ضرب بالعصا. فهذه برضو يعني نرى أنه كيف كانت تراجع، وهذه ما أدى قوتها والالتزام بها. طبعا بعد ذلك أنه الشيء اللي ذكره هي في الماركسية طبعا بادعاها للتطور والتقدم لم تقبل بالقوانين العرفية، وتنظر إلى القوانين العرفية على أنها قوانين بالية ولا تعمل بها. وأيضا اليوم طبعا الحكومة في إريتريا لم تشجع الناس أن تقوم وتحل مشاكلها عبر هذه القوانين، وتقوم دائما بإضعافها، لأنها تنظر إليها أنه هي منافسة للقوانين التي سنتها الحكومة. لكن إذا كان أردنا أن نحل المشاكل داخل المجتمع، وأن المشاكل أن تذهب يعني إذا كان هي أكبر من المجتمع أن يمكن إلى مؤسسات وإلى محاكم الحكومة، يجب أن نقوم بتقوية وتطوير هذه القوانين، لأن هذه القوانين هي كفيلة لحل كثير من النزاعات التي تحدث ما بين المجتمع الإريتري. صدقتي أمانيل كاب إجلس أفعنكف الأخ جرماي قضية القرية ما كانت في حماسين، بس في الجنوب مربوطة برأس تسمى. شكرا. شكرا. هذا عرب سوق فيت أنت زخون سي صدقتني رويتهم ولذلك إحنا طيب حجيت أنا تامي شرشا خيل وهنا تنوح زي وسيد أيدلن أوريدي وسيد له حدا بنقفتها عيني خنريو زلنا بزعبا هقدس زخطلو زلو أب عبيات ويكاني أب معبالي يو زي أحجي بنتاجي مخرج مراد اللي حتى ناي مرتنا هزبي مرتنا منقستين تحرو خينو سلمتاي تواقينا زيادة مجمريا خمتاش من قبل لنا بقبر خازرا أخو قداي انت خوينو أب مصنعات زقور كله كاب شحن 980 شومنتن كساب كدت شح أب باركا خلت عمت كل اللي مصنعات قبر كلهم 85% قريتشي تباركا مسمرت استأساسري. سلازي أفتي ناي development approach نايتي منقستي يقالو. زي بنقفتها وعين رئينا أما سأي كان الرموز لنا قداي. مخنياتو تمع بالي نجزع رسو إهين مهين الكاها تصرحوا زلكا أبتز توسد أسرار حاجن رؤي زخنا جيجاتات نيرويو أبزخ أخاب أحمد كيسي من علي كزارة ويدلن مخنياتو نسي أبومبر نيرو نايتا مجمر نايتا مريت نايتا إيش ممكن كم أمانيل كريون كله زي سيزارون بوليسي حتى أبنت كرب أباركا أب مسلم عبي تعد خزارب كله أب كبابي تخررت نيرو أب كبابي تخررت مريت نايتهم عد إبراهيم زبهالو نتوم كاب جرمن دمسو إريتران هيبوما حجي زيوم عد إبراهيم زلوا زخلوا وان زخلوا إنكلوا نيرهم يماو حجي حراي تمرت نيريو ختم عولو صبغ ختم عولو خلا حاجن تسبون كتزاروا ولا لك حاجن كم أيتجبر تمرت أمتيهم هيبوما نتوم زمسو مالتي بتمنتاليت انتايو نتوم سخبخ ساقم سي يلون معناتو تدحر خفتم يوم زخدو نحد سبخ ساقم جنا مولو توتا ناتي دوباي قدسو قلاي قدسو معناتو ندحر عبيرو مرت السوداني أتو ندحر مرت ندحر عبيرو نتجراي أتو تدحر خفتو سعري زخيل مالتي سلازي أب حدا وتقمت تسلا زي تصنحو تمرت يبولون سبيل كاف تعد لا يدخل نخا تعدي لي
مستعدله اتهم سمات دمصو نتزنبر عركو كوباي بملؤ انت اشم غيرهم حرشاخ غورو يمي حرشاخ غورو سلازلوم نتزلو عركو كوباي عصيوم حرشا جميروم انتاي شو ممصيوم زين واتر بامب سامصيوم صراح جميروم حزب ግን تعذاباي طرح نيرو حجي ليت خيد مصيوم نتما غواز نيتعد تنغيروم نتن جنريتر دلوا نافتا عيلاتيوم حجي واي كوينو مصطفى ينيرو اباركا اب انتاي لبارنتو كيدوم حنت بوطلن هيبوم حلوا مالتي مصيا بوطلن حلوا غيرا اوكي حجي دحانيكم تواهيلو እንደገና فعيتهم ما ياوصيوم بز سانداچينا 50 مسرع ترايم አለው مستوهله خا كيدوم እንደገና خانታ حداش موتوريلا خا አፍታስ خعተት ጉዳይ አትይሙ ማለት እዩ እዚ حقي ولا حنت مغنانه يبلا غير يبلا كم تزلات يقربا زلو ስለዚህ አፍቲ ተሐዛ ስለምንታይ ኮይኑ ጃነ ጽንዕ ስለዝነበርኩ ስለምንታይ ኮይኑ ኢለ ምሰማ ዓበይቲ ምስተዛረብኩ ዝዋጉማ ስለዝኾንኩ መጀመሪያ አይ ክዛረቡ ይደለም ምሰማ ዓበይቲ ምስተዛረብኩ ስማዕ ኢሎም ኣብዚና ነርና ንሕና ካብ ቀደማት ሒዝና ካብዛ መሬትና ወና ይወፃና ደርጋ ሓሪዱና ቀቲሉና አንዲዱና አብሪሱና ገለሕዋትና ንባርካ ንሱዳን ከይዶም ግን ንሕና ኣለና احنا خنمغوس دا يزغبانا انت اخم تدلو انت انا خنسرح دا يزغبانا امر مريتنا حجي ገንዘብ ስለዘለውን ካብ ደገ ዝመጹ ስለምታይ ይግቦ ቦ ዚያት ጽቦት حتى متزراريكم دو مزي منزري اسخان مجمرا ግዜ ተሐተና ለኻይ ሞጌጋ ይዚ አሲድ ሃን حجي اب كندي نو احنا خيسي ስለምታይ ባዕላትኩም ክትፈትحوا ዋዴ ትፈቱ ዋ نحنا لا نفتح نخلينا ندحريتهم ዝመጹ ዘለው نحنا نسرح ኣለና ዝብሉ እንደሑ ክዛረቡና ዝኽሉ ኮይኖም ክፍታሕ خئلي ተባይ ጽቦ out of my way ነቶም ዝመጹ ሰባቱን አንቱም ከም ዝብልኩም ኣለው በጠለኑ መጽ ሓለዋ ገይራ ጽባሕ ንጎም ስከለትካ እንደገና ጸገም ትመጽ ስለዚህ ዝፍታሕ ይኮነ ምስቶም ህዝብ ስለምታይ ተዛረቡ አሁን ዛረብ ድኸ አኺባ ተገይሩ ኣብ አኺባ ተገብረ ዘقربو ነው ይሕከ ይኮነኩም ክሕጽረልኩም ቶም ህዝብ እንታይ ኢሎም ንሕና ደቅና ትምህርቲ ስለዘይ ረኸቡ ስጋ ሕጂ ካባና ዘይ ሓይሽ ወለዶ ይዘለና ስለዚህ አና ዛዕበ ጸገምና ናይ በትምህርቲ ሓደ ስለዚህ በትምህርቲ ኣብዛ ከባቢ ክትገብሩልና ክትሕግዙና ጂሳቶም ቶም ኣሕዋት ከዓ ቶም ካብ ጀርመን ዝመጹ ካብ ቀዳማይ እስከ 40 ክንገብራልኩም ክንከፍለልኩም ክንገብር ንኽእሊና በብግዚኡ ከዓ ምስቲ ዝመጽእ ከዓ እናወሰኽና ያን ከይድ መጀመርያ ግን ካብ ቀዳማይ እስከ 40 ክንገብረልኩም ንኽእሊና ተባሂሉ ካብ ቀዳማይ እስከ 40 ተሰማሚዑ ማለት እዩ እታ ኻልኣይቲ ተሰማምዑ ከዓ ኣብዚ ሕርሻ ትገብሮ ዘለኹም ስሳ ካብ ሚእቲ ካባና ቁጸሩ ኢሎም ኣብ ኣውን ተሰማሚዑ እዛ ሕርሻ እዚኣ ብሂወትና ንኤርትራን ተመሊስና ከድኩም ክትበጽሕዋ ትኽእሉ ኢኹም ናይ ባናና حرشا اب تخررت لا ندحرو سغا حجي تسرحلا ማለት እንታ እخብል ደልየ ደለኹ እቲ ሰራርሓ ኩሉ ግዜ ክሰርሑ ከለኻ ጌጋታት ኣሎ እንዲሁ ኣብ ዝመጽእ መሬት ሲ ከባእስ ክኽእል የብሉን ሰብ መሬት ፕሮፐርሊ ኮምፐንሴት ክኾኑ ኣለዎም ኤርትራዊ ኣብ ዝኾነ ቦታ ናይ ኤርትራ ክነብር ክኽእል ኣለዎ ኤርትራዊ ምስቲ ኣብቲ ዝኸደሎ ቦታ ናቱ ሕግን ናቱ ልምድን ኣኽቢሩ እንድሕር ኸይዱ ኣሕዋት እዮም ولا حنت ጸገም የብሎም ስለዚህ ኣብዚ ሕጂ ንዕርቅን ፍትሕን እናደል ዘለና እቲ ዴቨሎፕመንት ናህና ናይ ዴቨሎፕመንታል አፕሮች ናህናውን እንደገና ክርአ ኣለዎ ዝብል ርእይቶ ይዘለኒ ኣብ መጨረሻ ሓንቲ ነገር ክነግረኩም ሓደ ሓው ሙሉ ብርሃን በረሃ ሓጎስ ዝበሃል 15 ዓመት መጽናዕቲ ገይሩ እዚ ኣበርኪትሉ ያ መጽሓፍ እንታይ ኣትብል ሕግታት እንዳባ ብመንጽር ዘመናዊ ሕግያት በእንግሊዝ ከዓ ጽሒፉ ኣሎ አይትራያላን ወሪና ደሓን ኣማን ደይት ጽሕፋ ፍታኽስታይ ኦኬ እታ ብጽሕፋ ይደሓነ ሕጂ እንታይ ሽሙ ካስተመሪ versus modern law ኣነ ትወዲ ኣብ ኮንሳልታንሲ ፈርም ናህና ስለ ዝሰርሐ እዚኣተን ከም ብገጸ በረከት ይውሰድ ይድለይ ምሰንበብኩም ከ I found it as a master piece document ኣብዝና ሕጂ ንሕና እቲ ካስተመሪ ሎው ናህና ካብቲ ሞደርን ሎው ዝሓሸ ምኾኑ ዝገልጽ ኣብነት ክልተ ገሊጸ ክውድ እንታይ ማለት እዩ ብዛዕባ ሕቶ ናይ ናጽላ ቆልዓ ኣብቲ ሞደርን ሎው ቆልዓ ካብ ማዓሲ እቲ ህይወት ካብ ማዓሲ ዝጅምር ዝብል ሕቶ ኣብቲ ሕብረተሰብና ነጽር ቆሚጥዎ ካብቲ እዚ ከዓ ዝያዳ እዩ ሕቶ ናይ ደቂ ኣንስትዮ መጽና ሕጂ ናይ ሓፍትና ጓል ደረስ ብዛዕባ ናይ ኦሮሞ ዘይኮነስ ናይ ሕብረተሰብና ንፈልጥ ኣለና ሕብረተሰብና ከዓ እንታይ ዝብል of course patriarchal society እዩ ግን
ጓል ኣንስተይቲ ዝለዓለት ኣሽሙታት ኣለዋ ሕጂ እኳ ግዜ ናይ ዲኤንኤ እናበፅሕና ዘለና ፀገም ኣይኮነን ኣብቲ ካስተመር ሎ እንታይ ይብል ጓል ኣንስተይቲ ንብዓታ ምስክራ እዩ ዝብል ስለዚ ብሰፊሑ ኣብ ድመፅእ ምስ ናይ ቦትስዋናን ናይ ጋናን ገይረ እዚኣ ከስፋሓ ክፍትን እየ ግን ግዜኡ ናይ ሎሚ የቀኒልና ኣብቲ ኣፈታታሓ ናይ ግርጭት ከዓ ኣብ ኤርትራ ዘሎ ግርጭት ናይ ሃይማኖት ግርጭት የለን ናይ ካልእ ግርጭት የለናን ኣብ ኤርትራ ዘሎ ግርጭት ሪሶርስ ቤዝድ ግርጭት እዩ ናይ ፅንዓ ደገለን ጠርዓን ሪሶርስ ቤዝድ ግርጭት እዩ ናይ ታርቀን ታውቀን ሪሶርስ ቤዝድ ግርጭት እዩ ናይ ናራን ኩናማን ሪሶርስ ቤዝድ ግርጭት እዩ ናይ ኣትሊስት ናይ ቢለን ናይ ፅንዓ ደግለ ናይ ናራ ናይ ቢለን ገና እኩል ዝኾነ ሓበሬታ ስለ ዘይረኸብኩ ከቅርቦ ዘለኹን ኣብ ዝመፅእ ዘሎ ግዜ ሆፕፉሊ ድሕሪ ሓደ ወርሒ ኣስፈ ሓቢለ ብመንፅር ናይ ቦትስዋናን ናይ ጋናን ከቅርበልኩም ቃል ይኣቱ ኣብ መወዳእታ ንሓዊ ጳውሎስ የቀኒየለይ ክብል ደሊ ምክንያቱ ዳርጋ ዘይተንከፎ ነገር የለን ጥራሕ ፅኢለ ጥራሕ ውስኽ ኣቢለሉ እምበሪ ዝገደፈላ ይብሉን ብጣዕሚ ፅቡቅ እዩ ንኻልእ ከዓ ዕድል ዝህብ እዩ ምክንያቱ ቨሪ ፕሮቮካቲቭ ዝኾነ ሕቶታት እዩ ነይሩ ብዛዕባ ናይ መሰል ክንብል ከለና ሕጂ መሰል ንገዛእ ርእሱ ኣይናይ መሰል ኢና ንብል ዘለና ብዓይኒ ናይ ኣፍሪካ ኢና ንሪኦ ዘለና ብዛዕባ ናይቲ ሕብረተሰብ ኢና ክንርኢ ዘለና ወይስ ብዛዕባ ዌስተርን ወርልድ ኢና ክንሪኦ ዘለና ስቴት ፎርሜሽን ብዓይኒ ናይ ኣፍሪካ ኢና ክንሪኦ ዘለና ብዓይኒ ናይ ኢትዮጵያ ምዕራባውያን ኢና ክንሪኦ ዘለና ዲቤተብል እዩ ኣብዚ እውን ግዜ ስለ ዘየለ ብዙሕ ክዛረብ ኣይደልን ግን ብጣዕሚ የቀኒየልና ፅኒልኩም ስለ ሰማዕትኩም ከዓ ክብረት ሃበል ግርማይ كترجمة خامش هو دحين سراب بلا ترجمة يجب أن ننظر إلى قضايا الأرض بعيون نقدية لأنه مغاربة الحكومة أو سياسة الحكومة بما يخص الأرض هي سياسة خاطئة جدا وأنا طبعا قد أكون ليس الشخص المناسب لكي أتحدث لسياسة الأرض التي اتبعتها الحكومة هذه يمكن المسألة هذه ممكن يتكلم فيها الأستاذ قيسي أكثر مني لأنه باعتباره هو كان يعني مفوض الأراضي وبالتالي أو كان يعمل في هذا الاتجاه أما لكن الشيء الذي يجب أن أكده أنه سياسة الحكومة كانت سياسة خاطئة عندما تناولت مسألة الأراضي سوف أكتفي بإعطاء أو يعني حالة حصلت في تكرارات بين عبد إبراهيم وبين المستثمرين أتوا من الخارج طبعا الحكومة تمت دون موافقة ودون أي دراسة أعطت هذه الأراضي باعتبارها أراضي نائية لأنه هذه المجتمعات عبد إبراهيم هم طبعا رحل يمكن قد يكونوا يمشوا ببهائمهم إلى أماكن حيث توجد الحشائش والمياه فاعتبرت أراضيهم أن أراضي جرداء ثم عطيت للمستثمرين الأجانب وعندما عادوا إلى منطقتهم وجدوا هذه أراضيهم أخذت وقطعت أشجار الدوم ثم حفرت آبار للمياه وتحولت إلى بساتين فهذه طبعا تمت دون موافقة فكل ما قاموا به هو قاموا طبعا أتوا إلى هذه المنطقة وفي جنح الليل طبعا أخذوا مواتير المياه أو طلمبات المياه التي كانت تعمل بها هذه البساتين ورموها في الآبار فالمستثمرين راحوا واشتكوا بالحكومة أنه المواطنين اللي موجودين في ضواحي هذه المزارع قاموا بهذا العمل ثم أرسلوا لهم كتيبة تحرس هذه المزارع أنه أتوا من هنا ناس وناس والطابور الخامس جاء من هذا الاتجاه فبالتالي قعدوا في هذه المنطقة وأصحاب المنطقة أيضا بوجود هذه الكتيبة لم يقوموا بأي عمل فقعدوا فبالتالي بعد ما فترة أخذ يعني الكتيبة قالت أنه لا توجد مشاكل في هذه المنطقة دلوقتي ممكن الناس خافت فبالتالي تركوا المنطقة وراحوا أيضا ثاني عادت المسألة أجوا
عاد إبراهيم وأخذوا طرمبات المياه الجديدة اللي جابوها أو اللي أخرجوها من الآبار ثم رموها في الآبار. فأنا كنت في تلك المنطقة وقلت لهم حصل هذه المسألة. عندما ذهبت إلى عاد إبراهيم وطلبت منهم أن يتحدثوا إلي، لكن باعتباري من الحكومة أو من لم يريدوا أن يتحدثوا إلي. فأنا طبعا بعد محاولة واستدراج استملتهم حتى يتحدثوا إلي، فسألتهم لماذا تقومون بهذا العمل؟ قالوا نحن هذه هي أراضينا، وبالتالي وأخذت مننا عنوة دون استشارة، فعليه ما في إيدنا أي شيء إلا القيام بهذا العمل. فقلت لهم إذا كان لماذا ما تناقشوا مع المستثمرين الذي أتوا من الخارج، هم طبعا إريتريين، وتحلوا القضية. قالوا لنا نحن من يعني في حد اعتبرنا وحد شاورنا حتى نتحدث مع سواء كان مع الحكومة أو مع المستثمرين. طيب قلت لهم أنا إذا كان قمت بهذا العمل هل أنتم يعني مستعدين؟ قالوا لي نحن مستعدين نتكلم معهم. فراح ذهبت إلى المستثمرين قلت لهم يا أخي أنتم يعني الطريقة اللي قاعدين تعملوها هذه يعني ما حتخليكم تستثمروا أموالكم وما حتكونوا في مأمن مما يفعلوه أصحاب القرية. فبالتالي لازم تتفقوا معهم. والله إذا كان في حد يكون وسيط فيما بيننا ويخلينا نتفق، احنا لا يعني ما عندنا أي مشكلة. فجمعتهم الاثنين. فأصحاب القرية، قرية عاد إبراهيم ولا عاد الشيخ، طبعا قدموا طلباتهم. قالوا نحن طبعا أبنائنا ما عندهم مدارس والتعليم هو شيء مهم جدا، فأول شيء نبقى إنه تعملوا لنا مدرسة، وأيضا التوظيف في مزارعكم يكون أولوية لنا. وقالوا لهم أوكي نحن حاليا نبدأ يعني نعمل لكم مدرسة من الفصل الأول حتى الفصل الرابع، وثم ثاني وبعدها نشوف إذا كان المسألة تطورت فنمشي إلى الأمام برضو تتطور المدرسة. أما بالنسبة لتوظيف أبنائكم فهم أبنائكم لهم الأولوية. وتم حل المشكلة بهذه الطريقة. فبالتالي في إريتريا لا توجد مشكلة ليس لها حل إذا ما تركت بين المستثمر أو المزارع الذي يأتي باعتبار إريتريا أن يعمل في هذه المنطقة. إذا ما تركت المسألة ما بين الاتجاهين دون سياسات الحكومة الخاطئة التي أصلا ليس لها يعني فائدة. فبهذه الطريقة تم حلها. وأيضا أنا أقول اليوم إنه جميع القضايا بين المجتمعات الإريترية التي كانت لا توجد قضية واحدة أساسها الدين. كل القضايا هو أساسها هي الثروة، أي الأرض، أي شيء يجيب الموارد. سواء نظرنا إلى المشاكل التي حصلت في صنعاء دجلة، في نارا. بالنسبة للبلين لا أدري، يمكن يعني في الدرس القادم ممكن أنا أتحرى هذه القضايا إيش هي القضايا اللي موجودة. قد لا تخلو من أن تكون قضايا الثروة، قضايا موارد. فبالتالي يعني إذا كان تركنا الناس أن يعملوا الإريتريين أينما كانوا، لكن بالموافقة مع أصحاب الأراضي أو أصحاب الذي أصلا عندهم مصلحة وهي يعني هي مصادر رزقهم وهي ثروتهم. إذا كان اتفقنا يعني اتفقوا الإريتريين فيما بيناتهم، قد لا تكون هنالك قضية ما بين الإريتريين. أيضا طبعا هو وصى بكتاب إنه لم يحضرني دلوقتي الكاتب، لكن عنوان الكتاب هو القوانين العرفية مقابل القوانين الحديثة. هذا كتاب جيد جدا يجب أن نقتنيه وأن نقرأه. وبعض الأشياء التي رأيتها قد لا توجد يعني في القوانين والدساتير الحديثة. مثلا
انه يعني في القوانين العرفيه يذكر فيما ذهب اليه وفيما ذكره انه دموع المراه هي خير شاهد لحالها. فهذه يعني قد لا توجد مثل هذه الاشياء في القوانين الحديثه. فاكتفي بهذا القدر من المداخله. وايضا من جانب آمل أن أكون وفقت، يعني إذا كنت نقلت 50% مما قالوه الأخوة، وشكرا جزيلا. أوكي. ثانك يو. يقني لنا جرماي نقول بتاعش مدير كم ترجمتها. ثانك يو باولوس كمقا أمانيئل. أمانيئل أبدأ قربو ندحر سامرايز كجبر كوينة مستيب باولوس زبالو እንዳ ደገፈ ግን ኣብ ተመክሮኡ ኣብ ከባቢታት ናይ ኤርትራ ክሰርሕ እንከሎ ንዘጋጠመ ነገራት ከም ኣብነት እንዳሃበ እቲ ባህላዊ ኣገባብ ኣፈታት ሓናይ ግርጭታት ማዕረ ክንደይ ኣድማዒ ምዃኑ ሂቡና ማለት እዩ። ሕጂ ሓንቲ ካብቲ ዓንተ ወይ ጳውሎስ ዝበላ እንታይ እዩ እቲ ረብሓን ድሌትን ናይቶም ተበኣስቲ ኣብ ግምት ክኣቱ ኣለዎ እቲ ፍትሒ ክሕተት ከሎ ኢሉ። ሕጂ ተኣብነት ደምፃ ኣማኒኤል ንኣብነት እቶም ተቐማጦ ናይ ዓዲ ብህም ከይተሓተቱ ብላዕሊ እቲ መንግስቲ መፂኡ ብዝወሰዶ ስጉምቲ ደይ ተደላይ ግርጭታት ፅሒሩሎም ማለት እዩ። ስለዚ ኣብቲ ናይ ረብሓን ድሌትን ናይቶም ነበርቲ ናይቲ ሕብረተሰብ ምስ ተዘራረቡ ግን ክፈትሕሉ ዝኽእሉ ኣገባብ ረኺቦም እሞ ኣብ ምንታይ እዩ ዘስምር ነይሩ መሰረት ዘለዎ ረብሓ ዘለዎ ባህላዊ ነገር ስለ ዘለና ንዕኡ ከመይ ጌርና ከነዕብዮ ከም ዘለና ተላብዩ ማለት እዩ። ኣብ ርእሲኡ ነቲ ዝመፅእ ዘሎ ግዜ እውን ኣተሓሒዙ ምስቲ ተመክርኡን ምስቲ እታ መፅሓፍ ፅሒፍዋ ዘሎ ሰብ ከቕርበልና ምዃኑ ሓቢሩ ኣሎ። የቐኒየልና ናይ ብሓቂ ሃብታም ኣቀራርባ እዩ ነይሩ። ሰፊሕ እዩ እቲ ሰብጀክት ብሎሚ ንውድኦ ነገር እውን ኣይኮነን። ስለዚ ሕጂ ኣብ ናይ ሕቶን መልስን ክንኣቱ ኢና። ሓደ ካብቲ ክንጥቀመሉ ዘለና ኣገባብ እንታይ እዩ እቲ ሕቶ ክመፅእ ከሎ ብፍላይ ንጳውሎስ ክምልሾ ክንፅበ የብልና ምእንቲ ክህብትም እቲ ኣገባብ ኣከታትዓ እንተደኣ ገለ ካብቲ ባይታውን ነቲ ጉዳይ ዝያዳ ተወሳኺ ክህብሉን ከብርህሉን ዝኽእሉ ነገር እንተደኣ ሃልዩውን ንዖምን ዕድል ክወሃቦም እዩ። ናይ ግዜ ጉዳይ እንተደኣ ኮይኑ ዳርጋ 8 ፈረቓን ኮይኑ ኣሎ ሓንቲ ሰዓት ናይ ሕቶን መልስን ምክታዕን ከነፍቅድ ኢና። ካብኡ ሰዓት 9 ፈረቓን ክንዓፅና ማለት እዩ። ኣይ ሆፕ ትሰማምዑ በዚ ኩልኩም እምበር ሙሉእ ለይቱን ኮፍ ኢልና ክንሓድር ንኽእል ኢና በዚ ጉዳይ እዚ ክነዕልልሲ ብፍታሕ ኣይኮነን ግን ከምኡ ግዜ ገደብ ጌርካ ምባል እዩ። ኣብ ድመፅእ ዘሎ ንገብሮ ዝተምህሮታት ከዓኒ በብሓደ ነቲ ጉዳይ ዝተባህለ ክዝረብ እዩ ማለት እዩ። ስለዚ ኢድሓፍ ደብል ሕጂ ክንርኢና ክፍሎም ክትሕግዘኒ ኢኻ ምናልባት ንኩሉ ክሪኦ ስለዘይክእል መንቅድም ኣልዒዱ መንዳሕራይ ተዘይርአዮ ቁርብ ሓግዘኒ ኢኻ ክፍሎም ንዓና ገዲፍልና ከይድ ኣሎ ግን ኦኬ። ስለዚ ጎይቶኦምን ጆንን ትሕግዙኒ ማለት ኣለኹ ሓረ ቴንክ ዩ ንዓኹም እዩ ንገዛ حتى تزال أب رئيته ممكن أعطينا
وكأقرب جزء دفن كنا كحسب تسبنا نبات دايجست غيره يمصو كله يتهوخ مبرات على اوكي سلازي هيلن جمير على فيديو جاليري دفن اوكي جاليري خطوة اوكي هيلن go ahead هيلن هلو كم يمسيكم أنا كنا مجمرة أتصاقف كيف زمدب قم بتعمل هفتم زخنا مدبي إذا قاعد أم خان كلهم كم مسكونهم ميدالي أنا حتى دلي زلخص زي ناي ندبا حقسي أبز حج خنطات أب كم يكونطات الله مالتيس أب قبري سر حلو دو يهل خون مسأتها حزب بلا خاني دحراي كان أبنت لو تمتيو سبع عدي مستملسس كم زحجن رئي زلناس بيرترا أبوزح كبابي فحفح يلو سلو زلوس مسأتو نعدس انتي عين تشالنج خقات مؤنة ناي حق نايندا با مالتي كم تنايك قدم دكتورة من إلى قدما بيلي زبلو أرقيتيو تبهيلو زتنس قدو حجا أخا معبل عالمينات متينا يلسب كنوس قدي ويس كمي عين تشالنج خقات مؤي اندقنا قان بقى وصخبيله أب زبيتاوي قداي ترحديو زتوكر ويس وصي إلنا أمنت مس قربيت زلو عدتات منال بشافت تشاف زلو هزبتات مسا قربيت زلو عدتات كافتات حقوق أب كمي عينت أبرك تلونا حق نداب قبل دلما يغني له اوكي ثانك يو إلين تسفى قابر مغنية تدخل تسلست حتى بحساك كنت فكرينا تسفى قابر إتكحفة بالكالها أنا حتى يكون عندي أسمع له هو أنا حتى يكون عندي actually رئيتون مسكاناني زلني نوي هجزيهم كهاتلا يكون نهون حجونا بدرجة مجرشة أفت فيسبوك كهاتل تاني حدا مجمع أخلو زدلي أفت فيسبوك إنده حريهم موتهم سمع سبات أزيم محدات يمتون بيورس إذا كم زعينة هناس البرنامج سي أفتن عاد خاطوات زخلا ساتلايت تلفزيونات مسأن بارتنرشيب كونكون عاد خاطو تزخل نابست زبزحه استفرالي اودينس كام بصح بحالايه እዚ ተሓስብሉ ዲኹም ካልእቲ ናብ ትራንስሌሽን ነፍሲ ወከፍ ሰብ ምስተዛረበ ትራንስሌት ካብ ዝኸውን ግዜውን ይጎትት ስለ ዘሎስ ሓደ ሰብ ብትግርኛ ጥራይ እንድሕር ኮይኑ ወይ ብዓረብ ጥራይ ኮይኑ ካልኣይ ቪድዮ ካንዑ ብትግርኛ ናብቲ ትራንስሌሽን ዘቕርበሉ ነገራት ተፀሚቑ ብትግርኛ ወይ ብዓረብ ዘቕርበሉ ነገራት እንተዝኸውን ብዙሕ ግዜ መወሰደን ነቲ ዝሰምዕ እውን أي سايم كونن مالتي نتسمعون أي متقومن كلا أي أمين سالساي زي أنا إنتن كمسجناكم سلزول قطرية من يافع علمكم ملؤ تقاري لكم عليهم ملؤ صريحهم حجون نتي حبرة السب لا كانت نوس ولدو نبراي دايركشن كتوز جوات قبرو ذلهم تعري كده نقص قبوي تصفى قبر دما أبزي منجوز بتعدلو على منجو قرابة تزلو كنشين سون نعون عم مفتاحون ترى تصاوتي لتسفاس لزجبري تامج أرى شاكن حنت دست ولد إني منيو دكتور هامانيل زي منشين زجبرا ريسورس بيزد شجرنا إير ترايلومو إذا ريسورس بيزد بهالشجر الساعة كبحجون كحسب الله لهم هنياتو صباح نقول مسكروابت كتاب قرابت تعدد يومكم وسو كم زين سمعوا زلنا بحري أب كيح بحري أب إثيوبيا متيم كفا عسى يقفو خب السعودية متيم عسى يقفو خب يمن متيم عسى يقفو خب جبت متيم عسى يقفو تي حزب عفار جن كاب جزء تقول فليل له مالك زي قريبان سزقاء حزب عفار شجريهم سالي سلذ كم زعينا شجرا سلذ له نزي أخذ إذا resource based conflict سي تقريت الله أن بينا program تجير الله زرب الله أن مسأو أنت يجبر كم دلو ولا تخباب سمراز ولا عدتاتونكم مالك thank you يغني لنا تسفى قابر لبواخا بتصف كأتفي مالتيو ناصر الو السلام عليكم. عليكم السلام. سمعون تلهم سلام نقولكم من مجمرة نيتنا نتورك ناي بحكي دس زبل استمروا بأحوات
دكتور أمانيل باولوس استوهبه أجداسم واناون ناي بحق زدلي أستمري بريتاي حانتين إشتي زنبقوان دحرق أحد طلاتني انتاي زبل بحلفي رول ناي دكا انستيو أب مفتاح قريتشت كندي عبي خمزوخانة زرقي تملكت يعني الصاحة كاب زيوم UN peacekeeping operation أب دارفور أب سودان استرخبوا بالدايو قريتشتات بزح نيرو أمونغو استفلالي قشتات وحبرة سبات أب دارفور حجي من الصخاء من تاي نيرو أب كبتي وإن سامايد ستيولو بوتا أمريت يقول لك زيت بأسدلو موجس خونخل أبزي نايبزح عمتات شجر نيرو حجي من قصتهم ذي زي فتينا تقريتش كتفتحوا أي كألتن كمان التوم تراديشنال شيفتين سويتهم حلفتي تراديشنال أبو دلو همان فتينهم أي كألون مخنياتو التشجر زنبرو كل جزء التوم بهلاويان بأسبوط رايز من راح نيرو أسبوط راي من راح نيرو نصوم فتحوه في التنو جن بزح جزء عوض رخولي نبرون حجي حنت ريسيرشر أبزينا مزيومنا UN peacekeeping operation تسرح وساعتنا ولا نستيتي أمنتاي تدسيها زخل شجرات دمسدلوس التوم أبتنا قريتشت مفتاح زكافلو أسبوتن وحداتن سلوزخونو سلز ودحراك أخبتم معارك زلو ما بتي حبرة ستراي حجين السايم تاي مهزا مالتيو قدام أي نجر كاب كل حبرة سب دخاء يخون هبطام يخون كوميتي أو تياخم كوميتي مسالي in addition دكا أنستيو أديتات أبتي كوميتي ويابتي كوميشن أتيا كابو جميرو تقريتشتات كزحل جميرو بزح مفتاحات كم صوخ إيلهم أمنتاي مخدت سهيلة زبلود الله نستاف نيدك أنستيو خنديناي أو انتاو خمزخانن كنديناي أبعود كنزل صار حد زي حمت مثالية انت زي تقابو خو خمان أبقريتنا أب صومال زنبر أب منغزون كلهم نستفلاليو جروبات دكا أنستيو عبي إجام نيروان أبتي ناي قريتش أوي conflict resolution مخب صحان بزوح رول تساوي تاني نابون زي حاجة خم example كجلس فتو سلسل نحنا تزجر منا أنا كلنا we are patriarchal society جن أدى ناي بحق كبور بوتايز الله بهدنا زخلو كمون كلوجن أبتنا political يخون وي أبزح بوتاتات سي أنستي دك أنستيو يبلنا in spite of تجادلتي حرنتاوي قالسي ناي بحق ناي دك أنستيو إجام عبينيرو حجيجن إجام ناتن بزح الدل كم زي رخباينا نردلنا زي ريتو دحراي أنا أب تحطين تايو I don't know that transitional justice تبل ما يبخى بعس شحن تعتمد سبعين زي جمرة أجبابنا فتاة حنا قريتاتن vice versus community based reconciliation بخني الراخب انتاي مسلكم وي باولوس وي دكتور مانيل ويقني الله. Thank you. زي كتملص لمدو حجي مانيل باولوس. اوكي زي رئيسات كون حتتات سي ازيو عمو ايو حجنا هيلن توسدنا اتي حجن دابا يتكبر دلو اب قبر خميو زبل حدا حتو العلا مسقرابتي وياب مونغو خلتا عدتات كسرح اليو زول حتوين العلا
أب جبري كلتا نجر نيرو أب إرترا أتليست كسعزي حاضر جزء حدث بيت فردات نيرو ات مودرن زخونت نورمال كوتان كوت كنورن هل حركات بحلاو نيرو نعرقي نسنيت زدفع او يدفعلو نيرو حجي انتاي كمدلو ابي كمدلو ايفلط انا ግን كسرح جميرو نيرو እሱ ዝጥቀመሉ ሕግታት እሱ ዝጥቀመሉ አጋባባት ፕሮሲጀር ዝበሃል እንታዩ ብዙሕ ሳይት ኣብልኒ ግን እቲ ሓደ ነገር ክትጥቃ ዘለና መንግስቲ ዘቆሞ ኾን ከሎ ከም ተቀዲመ ዝበልክዎ ኩሉ ግዜ ብናይ ጥርጠራ ዓይኒ ምርኣይ የድልየና ምክንያቱ ሕጊ ዳባ ከም ባህርያዊ ዝበቆለ ገይሩ ዝውሰድ ብኸምኡ ዝኽበር እቲ መንግስቲ ሓደ ነገር ክቆም ከሎ ብናቱ ዓይኒ ብናቱ ገባብ ስለዝርኢ ኣብኡ ፀገማት ክፈጠር ይኽእል እዩ ግን ከመገባብ ግን ተጀሚሩ ከም ነበረ ፈልጥ ፀገም ኩሉ ግዜ ኣሎ ክልተ ሕግታት ብሓባር ክኸይድ ከሎ ንኣብነት ኣማኒኤል ሓደ ነገር ዝጠቐሳ ነይራ ሓደ ዝበደለ ሰብ እንተደኣ ዘይ ተቐቢሉ ውሳኔ ዓበይቲ ወይ ባይቶ ውፃእ ክትብሎ ትኽእል ኢኻ ተውፅኦ ካብቲ ዓዲ ሕጂ ከምኡ ክትገብር ኣይትኽእልን ኢኻ ቤት ፍርዲ እዩ ክሳዕ ክንድኡ ሓይሊ ዘለዎ ክትንፅሎ ትኽእል ኢኻ ከብቱ ከይሰትያ ግራቶ ከም ዘይሓርስ ብዙሕ ነገር እንቅፋት ትገብር ትኽእል ኢኻ ግን እቲ ስልጣን ከምቲ ናይ ቀደም ኣይኮነን ምክንያቱ እቲ ሕብረተሰብ እውን ተለዊጡ እዩ ቁጠባዊ እውን ተለዊጡ እዩ ብዙሕ ነገር ተለወጠ ነገር ስለ ዘሎ ስለዚ እዚ ናይ ሄለን ኣነ እንታይ መልኩ እንደገና ምርኣይ የድሊ እቲ እንዳባ ሕግታት ኣሎ ኣብ ሓንጎል ኮነ ኣብ መንፈስ እቲ ህዝቢ ኣሎ ሽማግለታት ስቲል ኣለው እዚ ኩሉ ስለ ዘሎ እንታይ እዩ ዘሎ ኩነታት ሕጂ ኢልና ምርኣይ መፅናዕቲ ምግባር ኣገዳሲ ኮይኑ ይስምዓኒ ኣነ ናስር ኣብ ናይ ደቂ ኣንስትዮ ኢኻ ተወኪርካ ዝተረፈ ድሓን ዋላ ማንኤል እንታይ ትብል ክልተ ነገር ኣሎ ደቂ ኣንስትዮ ኣብ ዕርቂ ደቂ ኣንስትዮ ኣብ ሰላም ተራ ከም ነበረን ኣብ ታሪክና ንሪኦ ኢና ኣነ ካብ ኣርባዕ ኣስመራ መፅእ ኣርባዕ ኣስመራ ኣርባዕተ ንእሽቶ ዓድታት ነይረን ካብ ደገ እናመፁ የጥቅዕዎን ነይሮም እተን ኣንስትዮን ኣስሚረንኦም ኣስመራ ዝተባህለ እተን ኣንስቲ ለሚነን ኣይኮነለንን እሳተን ተኣኪበን ንስቡትና ዘድልዮም ኣይንገበረሎም ኢና ምስኦም ኣይንድቅስና እንተደኣ ከምዚኣ ዘይገሮም ኢለን ኩለን ኣገዲደን እቲ ንእሽቶ ዝነበረ ዓድታት ሓደ ኮይኑ ካብ ደገ ዝመፆ ተፀባእነት ክከላኸል ክኢሉ እዚ ናይ ኣንስቲ ስታይ እዩ ኣብ ታሪክ ዘሎ እዩ ድሕሪኡ ዝመፀ ንርኣዮ ኣብ ግብሪ ናይ ደቂ ኣንስትዮ ተራ ጉሁድ ጭቡጥ ዕዙዝ ኣሎ ዶ ወይ ዝሓለፈ 30 ዓመት ነይሩ ዶ ኢልና ምሕታት ኣገዳሲ ኮይኑ ይስምዓኒ ዋላ እቲ ባህሊ እንተሎ ዋላ እቲ ናይ ደቂ ኣንስትዮ ክእለት ዓቕሚ እንተሎ ኣነ ምርኣዩ ኣድላይ ኮይኑ ይስምዓኒ ናይ ደቂ ኣንስትዮ ተራ ኣብ ዕርቂ ኣብ ሰላም ኣብ ዝተፈላለዩ ዓድታት ሓያል ምዃኑ ኣብ ብዙሕ ፅሑፋት ኣሎ ግን ንርኣዮ ሕጂ ግብሪ ምዝኩሉ ለውጢ ኣብ ግብሪ ከመይ ዘሎ ኢልና ምርኣይ ከድሊ እዩ እዚ ናይ ዳርፉር ጠቕሳ ኣቢልካ ናስር ኣማኒኤል ፈልጣት ኾንከ ፍራንሲስ ደንግ ዝፀሓፎ ሳይ ኣሎ መስለኒ ኤኒዌይ ደንግ እዩ እቲ ዝፀሓፎ ሓደ ካብቲ ፀገማት ናይ ዳርፉር እቲ ብደገ ዝመፀ ሕግታት እዩ እቶም ደቂ ዓዲ እቶም ጎረባብቲ ኩሉ ግዜ ባእሶ ነይሮም ግን ይዕረቑ ነይሮም ሰላም ገብሩ ነይሮም ካብ ግን ኣብ ግዜ ናይ ባህርያዊ ሃብቲ ናይ ሪሶርስ ሕቶ መፅ ስለ ዝነበረ ይባእሱ ነይሮም ግን የደቅስዎ ነይሮም ዳሕራይ እቲ ናይ ሞደርን ሕጊ
ናይ ደገ ሕጊ መፅእ ተጀመረ ኩሉ ኮምፕሊኬት ኮይኑ ስለዚ ብዛዕባ ዝተጻሕፈ እውን ኣሎ ስለዚ ሓቃካ ናስር اوكي መብራት ንእሽተይ ክውስኸልኪ حره وصل ኣብዛ ናይ ሄለን ዝበለት እንታይ ከምዚ ሓው ጳውሎስ ኩሎ ፀንሐ መጽናዕቲ የድልዮ እዩ ግን ካብዚ ሕጂ ብላዕሊ ንሪኦ ንሰምዖ ኣብ ኤርትራ ከድካ ሪሰርች ክትግበር ንእግዚኣብሔር ክትረክብ ይቐልል ኣብዚ እዋን እዚ ስለዚ ኣብ ኤርትራ ከድካ ሪሰርች ክትገብር ኣይትኽእልን ኢኻ ግን ዶክመንት ሪሰርች ኢኻ ምግባር ከዓ ይሕግዝ እዩ ክልተ ነገር ይርኢ ሕጂ ኩሉ ግዜ ኣነ ኣብዚ ኣብ ናይ ባህላዊ ዝኾነ ፍትሓት ኣብ ኤርትራ ዘሎን እታ ካልኣይቲ ከዓኒ ብዛዕባ ናይ ሽግራት ኣብ ኤርትራ ዝመፅን ኩሉ ግዜ ኣብሰን መጨረሻ እየን ዘለዋ ሸውዓይሾም ናይ ገፅ ዘለዋ እየን ኣብኡ እንድሕር ርኢና ሕጂ በብግዚኡ ዝተፈትሐ ነገራት ንርኢ ብዝሓለፈ ኣይ ቲንክ ወርሕን ፈረቓና ኣቢሉ ይገብር ናይ ማኪና ሓደጋ ነይሩ ኣብ መጨረሻ ኣብቲ ሕብረተሰብ ይፈፈትሑ መዓስ ፈሊጡታ ሞተ ወዳ እንታይ ላቶም ፈሊጡ ከይኮነን ቀቲልዎ ፈሊጡ ይኮነን ቀቲልዎ ማኪና ሓደጋ እዩ ሓደጋ ከዓ ዝኾነ ሰብ ሓደጋ ክገብር እዩ ኢንዲቴይል ኣሎ ተመሊስኩም ረኣይዎ ውሎ ግዜኹም ከጥፋልኩም ኣይደልን ስለዚ ኣብቲ ትብልዮ ዘለኽሲ እቲ ናይ ሕጊ እንዳባ ይሰርሕ ግን እቲ መንግስቲ ከዓ ሽርጥጥ ስለ ዝኣትዎ ከምዚ ናይ ጳውሎስ ክብሎ ፀንሐ ኣፍሪስዎ እኮ እዩ ትካላት ኣሰራርሓ ምክንያቱ ከምዚ ሕጂ ንብሎ ዘለና ሓደ ሰብ ተጋጊሲ ፓወር ሃሊዋ እታ ኮም ውፃእ ክትብሎ እውን ኣይትኽእልን እያ ውፃእ እንተኢሉ ከሰካ እዩ ካልእ ነገር ከምፃልካ እዩ እዚ ሕጂ እቲ ምዕባለ ዝመፅእ ዘሎ ኣብቲ ናይ ባህላዊ ታሽሙታትና ስታቲክ ከም ዘይኮነ የርእየና ማለት እዩ ከመይ ጌርና ኢኻ ንኡ ኣኮሞዴት ክንገብሮ ከዓ ሓደ ካብቲ ክስራሕ ዘለዎ እዩ ስለዚ ሲ I think that is something ኣብታ ናይ ሓዊ መንሽሙ ሳልሕ ዲ ሓቀ ናስር ዝበሎ ኣጋጣሚ ኮይኑ ኣብ ክልቲኡ ቦታ ሰሪሐ ኣብ ዳርፉር 2009 ክሳዕ 2010 ሰሪሐ ማለት እዩ እቲ ዝነበረ ፀገም እንታይ እዩ እቲ መንግስቲ ዝኽተሎ እዩ ቅድም እንታይ መንግስቲ ህዝቢ ዝገብር ነይሩ ከምዚ ጳውሎስ ክብሎ ፀንሐ ሽግራቱ ባዕሉ ፈቲሑ ባዕሉ ታሽሙታት ይገብር ነይሩ እቲ ፖሊሲ ናይ ሱዳን ዝኽተሎ ፖሊሲ ኣብ ዳይ ምዕባለናታቶም እንታይ ሰንተር ፐሪፈሪ እቲ ሰንተር ተጃዓሊ ንስኡ ነቲ ኩሉ ነገር ዝገብሮ ስለዚ እዚታት ሕጂ ቶም ጃንጃዊት እናገበረ ነቲ ሰብ ዲስፕሌይስ ጌርካ ካብኣቶም ነቲ ናሃቶም ኣሰራርሓ በታቲኽካ እዚ ንሪኦ ዘለና ክሳብ ናብ ጄኖሳይድ ዓይነት ዝኸይድ ሽግራት ኣብ ዳርፉር ስጋዕ ሕጂ ሓሓሊፉ ዝውላዕን ሓሓሊፉ ከዓ ዝነድድን እንታይ ሽምታት ንርኢ ኣለና ስጋዕ ሕጂ ማለት እዩ ካልእ ኣብነት ግን ልክዕ ከምቲ ንስኻ ዝበልካዮ ተራ ናይ ደቂ ኣንስትዮ ኣዝዩ ዓብዪ እዩ ኣብ ሳውት ሱዳን ኣብ ጁባ ክሰርሕ ከለኹ ኣብ ጆንጎል ዝተባህለ ቦታ 1600 ህዝቢ ተቐተልሉ እቲ መጀመርያ ፍታሕ ከምፅኡ ክእሉ እዮም ዝበሃሉ ኣቕሽሽቲ እዮም ተባሂሎም እዚኦም ኣቕሽሽቲ እዚኣቶም ካብ ካቶሊክን ካብ ኢቫንጀሊካን ዝበሃሉ ከይዶም ንቦር ማለት እዩ ሕጂ እንታይ ኢልናዮም እዞም ደቂ ኣንስትዮ ናይዘን ደቂ ኣንስትዮ ስለምንታይ ዘይትሕውስዎን ንስኻትኩም ምክንያቱ ንሳተን ዝያዳ ታእሽሙ ኣለወን ለቨሬጅ ኣለወን ኣዴታት እየን ኣንስቲ እየን ደቆም እየን ስለዚ ንሳተን ቀርኒ ዘይብላ ቀርኒ ዘለዋ ሰበይቲ የላን ቀርኒ ዘለዋ ኣድጊ ከዓ የላን ዝብል እንታይ ሽታት ኣምፅኦምና ሽዑ ከይዶም እዞም ኣቕሽሽቲ ኣብቲ ካምቦ ምስ መፁ ብእምኒ ገይሮም ኣባሪሮም እቶም ንወር ኣብ ማዓስከር ናይ ሚሽን እዮም ነይሮም ብእምኒ ገይሮም ኣባሪሮም ተመሊሶም ንጅባ እሞ ሕራይ ስኻትኩም ፈቲንኩም ብካልሲንኩም ኣለኹም ደቂ ኣንስትዮ እንሰድ ተባሂሉ ደቂ ኣንስትዮ ከይደን ማለት እዩ ካብ ክልቲኡ ብሄራት ካብ ክልቲኡ እትየን ንወርን ዲንካን ተሰዲዱ ማለት እዩ ምስ ከዳ እተን ደቂ ኣንስትዮ ኣብቲ ማዓስከር ክመፃ ከላ እተን ደቂ ኣንስትዮ ተቐቢለን እንታይ ኢለን ሰብኡትና ክሞስና ይንደሊ ደቅና ክሞስና ይንደሊ ዕርቂ ክንገብር ኣለና ስለዚ እዚ ዕርቂ እዚ እንድሕር ዘይገብሩ እንድሕር ኮይኖም ንሕና ታእሽሙ ክንገብርና ምታ ጳውሎስ ዝበላ ኢለን ኣብ መጨረሻ ከዓ እቲ ዝርርብ ተጀሚሩ ሚእቲ ካብ ሚእቲ ተወዲኡ እኳ እንተዘይተበለ ተራ ናይ ደቂ ኣንስትዮ ዓብዪ ሕጂ ናብ ምንታይ ዙም ዳውን ክገብሮ ደልን ኣብ ኤርትራ ዘይተበርበረ ሓይሊ ናይ ደቂ ኣንስትዮ ኣለና ማለት እዩ ሕጂ ሓንቲ
ሓደ ኣሕዛኒ ዝኾነ ታሪክ ክነግረኩም ኣብ ሰውራ ኤርትራ 30% ንላዕሊ ደቂ ኣንስትዮ እየን ነይረን ክሳብ ኣዘዝቲ ቦጠሎንታት ከዓ ነይረን ደቂ ኣንስትዮ ድሕሪ ናፅነት እንታይ ኮይኑ ተረአን ከም ሕቆ ስጋ ተጓሒፈን ሓደ ካብቲ መፅናዕቲ ዝገበር ኩሉ ንሱ ነይሩ ሓደ ቻፕተር ሙሉ ኣሎ ናይ ደቂ ኣንስትዮ እዚኦም ኩለን ደቂ ኣንስትዮ እዚኣተን ከበርክታ ይኽእላ እየን ዝብል እዩ ርእይቶ ነይሩ ምክንያቱ ገሊአን ኣጋር ሓኪም ኮይነን ነይረን ገሊአን ተዋጋእቲ እየን ምምሕዳር ኣለወን ኣብ ብዙሕ ቦታታት ኣብ ዕርቂ ኣብ ገናታት ከኣትዋሲ ኣብ ኩሉ ቦታታት ከኣትዋ ክእላ እየን ግን እታ ባዮሎጂካል ክሎክ ሰዓት ናሽ ምስ ገበረት ቆልዓን ገለን ምስ መፅኦም ሁሉ እንተጣይሰን ማለት እዩ ከም ኣብነት 521 ደቂ ኣንስትዮ ኣጋር ሓኪም ዝነበራ ብዘይ ገለ ነገር ተፋንየን ማለት እዩ እዚ እቲ ሪሶርስ ዘለካ ዘይምጥቃም ስለዚ ኤርትራሲ እንድሕሪት ዝድለ ዓቕሚ ተገይሩሉ ሃፍታማት ባህራማት ዝኾና ኣብ ሰውራ ዝፈረያ ካብ ሕብረተሰብ ዘለዋ ዘይተበርበረ ዓቕሚ ስለ ዘለና እዚ ብዕምቀትን ብጥልቀትን ክርአ ኣለዎ ዝብል ርእይቶ የደለኒ እንድሕሪ ትግደሱ ኮይንኩም ኣማኒኤል ምሕረታ ኣቢልኩም ሓንቲ ቻፕተር መልእቲ ናይ ደቂ ኣንስትዮ ተፃሕፈት ኣላ and it is on the website ከምብዎ ትኽእሉ ኣብዚኣ ክምልእ ግርማይ ክሳይ ምባልካ ናይቲ መንግስቲ ሓደ ጉዳይ ኣሎ ናይቲ ሕብረተሰብ ከዓ ምርኣይ ኣለና ብመሰረቱ ሕብረተሰብ ኤርትራ ኮንሰርቫቲቭ እዩ ትራዲሽናል እዩ ኣብነት ክህብ ኣነ ኣብዚ ቋምሳ ክንገብር ከለና እቲ ናይ ምስ ህዝቢ ንራኸቦ ትምህርቲ ተነብሎ ተኻፊልና ነርና ሓንቲ ብፅይትና ተጋዳሊት እያ ናይ ደንከል ናይ ዓሰብ ኣነ ክሕዞ ኢላ ፅቡቅ ተባሂሉ እናታ ተራ ነይራ ክትከይድ ምስ ተበገሰት ንዓይ ትፅዋዕኒ ስማዕ ኢላትኒ ኣነ ቋንቋ ትፈልጥ እያ ተጋዳሊት እያ ኣነ ጓል ኣንስተይቲ እየ ኣስላመይቲ እየ ኣብቲ ሕብረተሰብ ተኸይደ ደቂ ተባዕትዮ ኣኪበ ኣስተምሮ ክብ ዘቕበለኒ የብለይን ኢላትኒ ክእለት ኣለዋ እዚኣ ዓቕሚ ኣለዋ ተጋዲላ እያ ብጣዕሚ ብሪልየንት ኣርቲኩሌት እያ ሞተ ደኣ ክንገብር ንዓና ይስኻ ምሳይ ትኸውን ኣነ ምሳኻ ብትላዕሊ ኮፍ ብል ኢሉ ሕጂ እዚኣ ክእለትን ዓቕምን ተመክሮን ዘለዋ ቋንቋ ትፈልጥ እቲ ሕብረተሰብ ስለትፈልጦ ኣይቅበለኒ እዚ ሕብረተሰብ እዚ ኢላ ስለዚ ሕብረተሰብና ምርኣይሲ የድሊ እዩ ናይ ደቡብ ሱዳን ክልተ ነገር ኣሎ ንኣብነት ኣብዚ ዝሓለፈ ካብ 2013 ክሳብ ሕጂ ዝካየድ ዘሎ ናይ ሰላም ሓደ ናታተን ኣድቫንቴጅ እንታይ እዩ ተወዲበን ሲቪል ሶሳይቲ ናታተን ፕሮፌሽናል ሶሳይቲ ናይ ደቂ ደቡብ ሱዳን ሓያል እዩ ተንቀሳቐስቲ እየን ንሕና ግን ከምዚ ኣይብልናን ማሕበር ደቂ ኣንስትዮ ናይ ህግደፍ እዩ ናይ ኤርትራውያን ኣይኮነን ማሕበር ደቂ ኣንስትዮ ዝመርሓ ናይ ፖለቲካ ሓለፍቲ እየን ናተን ሚሽን እንታይ እዩ ከምዚ ዝተወሰነ ኣብቲ ላዕሊ ናበባተን ተብላለን እዚ ሲቪል ሶሳይቲ ኣይበሃልኒ ስለዚ እቲ ሕብረተሰብናን ኣገባብናን ምርኣይ ኣገዳሲ ይመስለኒ ናይ በዓል ደቡብ ሱዳን ካብ ብዙሕ ተመክሮ ስለ ዘሎ ኣሲን ከዝማንኤል ዝበሎ ጠቃሚ እዩ ካብኡ ምምሃር ቴንክ ዩ ሓፍትና መብራት ድሕሪ ኣፍቂድ ክለይ እታ ሕቶይ ኣይተመለሰትን መስለና ኢለና ከም ትረዳእኒ እንታይ ነይራታ እንታ ዘረባ እታ ሕቶ እንታይ ነይራ መስለኩም ከምቲ ኣርእስቲ ናይዚ ሎሚ መደረ ዘሎ ተራ ባህላዊ ትካላት ኣብ መስርሕ ሃገራዊ ዕርቅን ፍትሕን ዝብል እዚ ትራንዚሽናል ጃስቲስ ዝበሃል ምስኡ ክራኸብ ይኽእል ዶ ክነዛምዶ ንኽእል ዲና ክልቲኡ ክስርሓሉ ክእል ድዩ ኣብ መስርሕ ዕርቂ ኣብ ዓድና ኣብ ኤርትራ in addition ሓውና ግርማይ ዘሚካኤል ከማን ረስዒ ዓንተበይ ክብሎ ዝደሊ እቲ ምትርጓም ናትካ ካብ 50 ላዕሊ ዘይኮነስ 110% ዝያዳ እውን ካብኡ ነይሩ it was very very professional and well articulated የغنيلنا ናትካ ምትርጓም ናይ በሓቅ I have not seen like you okay أمانيل دحين رياض أدرس إذا كحفت بلا الله خارج كله مهنيته تأشمي جبر كان هبة كينا إذا تملست أنت بالدلام تأشمو هنجبرا لفتنا بلا أتي transitional justice زبهال
ኣብ ኤርትራ ሰርሕ ድዩ ኣይሰርሕን እንታይ ክኸውን እዩ ኢልና ኣብ ክንዲ ርእስና ንሓምም እንታይ ዝብል ርእቶ እየ ዘለሃኒ ኣብ ኤርትራ ሲ ንዓና ዝኾነ ውሆይ ዝብል እሞ እናስራሕና ንኽእል እቲ ናይ ተመክሮ ናይ ትራንዚሽናል ጃስቲስ ከዓ ክውሰድ ድኽእል ክንወስደሉ ንኽእል ኢና ሕጂ ኣብ ኮይኒንግ ናቱ ኣይንኽእል ትራንዚሽናል ጃስቲስ ዲና ክንብሎ ካልእ ዲና ክንብሎ እሱ ደይኮነሲ እንታይ ኢና ክንገብር እንደሊ ዘለና እዛ ትምህርቲ ናይ ሎሚ ከመይ ጌርና እቲ ሞደርን ዝበሃልን እቲ ባህላውን ከመይ ጌሮ ነማራዕዎ ካብዚኣ ከዓ ሓንቲ ነዛ ዕርቂን ፍትሕን ክትገብረልና ትኽእል ስለዚ ተመክሮ ናይ ትራንዚሽናል ጃስቲስ ናይ ሳውዝ ኣፍሪካ ክንወስድ ንኽእል ናይ ጋቻቻ ክንወስድ ንኽእል ናይ ኡጋንዳ ኣሎ ናይ መንሽሙል ነዚ ናህና ክኸብትመና ክእል መጀመርያ ግና እንታይ ኢና ክንርኢ ደሊና ኣብዚኣ ኣነን ጳውሎስን ክንሪኣ ደሊና ዘለና ሲ እቲ ናህና መጀመርያ ክንፈልጦ ክነስተማቕሮ ክንነቕፎ ክንፀርቦ ክንክእል ኣለና ካብኡ ንድሓር እቲ ሃዋፍ ንረኸብናሉ ከዓ ካብ ካልኦት ጌርና ንኳሓሕሎ ነመላኽዑ ስለዚ የስ ክንሰርሐሉ ግን ኣለና ኣብኡ ከለና ምፂና ትራንዚሽናል ጃስቲስ ዝብለኒ ሰብ እንታይ ካ ትብል ዘለካ ጳውሎስ ዝያዳ ክዛረብ ይኽእል ሂ ኖውስ ቤተር ዳን ሚ ትራንዚሽናል ጃስቲስ ኣብ ሳውዲ ኣፍሪካ ሰሪሕ ዶ ኣይሰርሐን ስለዚ ምስ ኤርትራ ክኸውን ድሕሪ ኮይኑ እንታይ እቲ ጌጋናቱ ንሕና ከንታይ ናህና ዘለና ክነመራዕዎ ከነዋስቦ ግን ይከኣል እዩ ዝብል ርእቶ እዩ ዘለኒ ጳውሎስ ምስላ ዝያዳ ሶሪ ናስር እቲ ንገብሮ ዘለና ኣክቹዋሊ ናይ ትራንዚሽናል ጃስቲስ ስራሕ እዩ ምክንያቱ ፍትሒ ከድልዩ ኣብ ትራንዚሽን መበገሲኡ ንሱ እዩ ነይሩ ክልተ ሰለስተ ሌክቸር እኮ ኣካይድና ኢና ብዛዕባ እዚ ግን እንተና ንርኢ ዘለና ሕጂ ዘማንኤል ዝበላ ናባና ከነምፅኦ እንታይ እዩ ኢልና ብሓፈሻ 3-4 ሴሽን ኢፍኖት 5 ሴሽን ሲ ኣካይድና ኢና ካብኡ ቀስ እንዳልና ሕጂ ኣብኡ ክንኣቱሲ እንታይ ናህና ሆም ግሮዝ ዝኾነ ናይ ፍትሒ ኣገባብ ኣለና ክሳዕ ክንደይ በቑዕ እዩ ክሳዕ ክንደይ ክስርሐና ንኽእል ስለዚ ትብሎ ዘለካ ብሓፈሻ ኣብኡ ኮይኑ ብፍላይ ከዓ ኣብዛ ናህና ንመፅእ ኣለና እምበር እዚ ትራንዚሽናል ጃስቲስ ሞ ካብኡ ክንወፅእ ኣይንኽእልና ግን ከመይ ይኸውን ኣባና እንታይ ዘለና በቑዕ ኣድማዒ ንቅድሚት ክወስደና ዝኽእል ብሓፂር ከዓ ኣብ ሰላም ኣብ ምርድዳእ ኣብ ርግኣት ከእትወና ዝኽእል ንምባል እዩ ኦኬ ቴንክ ዩ ቅድሜኻ ጴጥሮስ ዳዊት ኣስጎዶም ኢሉ ሓፍ ኣቢሉ ኣሎ ብድሕሪ ናይ ኣስጎዶም ንዓኻ ምስኡ ብሓንሳቕ ክህበኩም እዩ ድሓር ግርማይካ ድሓፍ ኣቢሉ ዳዊት ኣስጎዶም ኣለኻ ዲኻ ኣለኹ ኦኬ ጋሄድ ከመይ ኢልኩም ከመይ ኣለኹም ከመይ ትኾኑ ኣነ እኳ እዚ ክዝረብ ዝወዓለ ብዙሕ ኣይሰማዕኩን ሕጂ ዶንጌ ኣቴ ግን ኩሉ ግዜ ዶክተር ኣማኑኤል ጳውሎስ ዘለዎ ኩሉ ግዜ ዝኾነ ዳስ ናቶም በልዒካ ጥራሕ ዘይኮነሲ ፀጊብካ ኢኻ ትወፅእ እሞ እንታይ ይበሃል ፅቡቅ ከይኮነ ይተርፍን ዝብል ኣባህላ እዩ ዘለኒ ግን ሕጂ ክሓታ ደልየ ዘለኹ هلا ابዛ መወዳእታ ዝኣቶ ኩላ ብዛዕባ ናይ ባህሊ እንዳባና ክንዛረብ ፀኒሕና እሞ ኣብዚኣ ንጳውሎስ ይኹን ወይ ከዓ ዶክተር ኣማኑኤል ሕቶ ዘለኒ እንታይ እዩ ኣብዚ ሰዓት እዚ ንሕና ትቐንዲ ተጎዲና ዘለና እቲ ባህልና ስለጠፈ እዩ እቲ ምቁር ባህልና ናይ ብሓቂ ተዳሂኹ እዩ የለን እዚ እንታይ ይብል ኣነ ንሕና ካብ ቅድሚ 600-700 ዓመት ጀሚሩ ህዝብና ንዝኾነ ሽግሩ ዝፈትሖ ዝነበረ ብወፈራ እዩ ወፈራ ድማ ንዝኾነ ይጥቀመሉ ነይሩ ንዝኩሉ ክጥቀስ ፀንሐ ሕግታትን ይኹን ኩሉ ሽግሩ ክፈትሕ ወይ ሓጎሱ እውን እንታይ ይበሃል ክገብር ኩሉ ግዜ ብወፈራ ይሰርሕ ነይሩ ስለዚ ኣነ ሓታ ደልየ ዘለኹስ ወፈራ እዚ ሕጂ ከዓ ዲሞክራሲ ንብሎንሲ እንታይ ፍልልይ ኣለዎ እዚኣ ኣስፋሕ ኣቢልኩም ድሕር ገሊፅኩምልና
ምናልባሽ እዚ ሓድሽ ወለዶ ዘሎ ሕጂ ብዙሕ ኣፍልጦናይ ባህልና ክህልዎ ስለ ዘይክእል እዚኣ ከተስሕለይ ዶ ምዃልኩም ዳዊት እዚ